ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? ታሪሕ እንደ ኣለኹም? ከምቲ ልሙድ ከዓ መፂናኩም ኣለና ኣሕዋት። ናይ ሎማዓንቲ ርእስትና ኣብዘን ሰለስተ ኣሰት ዘተኮረ እዩ። እዘን ሰለስተ፣ ኣብዘን ሰለስተ እንድሕር ተዋፊርካ ኣብ ዝሓፀረ ግዜ ለውጢ ናይ ህይወት ከም ዘሎ ኢና ክንገልፅ። ክሳብ ሰባት ተኣኻኽብና ንእሽተይ መሰጋገሪ ሙዚቃ ክንገብር ኢና ኣሕዋት። All right. ጩራ ትሰብ። ተልካ ብቕርኒብሲ ኢላ ኣብ ማዕዶን እንከላ ክምስትዳኢላ ፍቕራ ሰሊቡኒ ዛ ወይኒ ዘለላ ኣነስ ተማሪኸ ንሳ ሞንድዕላ ኣነስ ተታሒዘ ንሳ ሞንድዕላ ስግድ በትና ወይ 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 ዘላ ፍቕሪ ቆማጥ ምስላ ፍረ ተምሪ ስግድ በትና ወይ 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 ዘላ ፍቕሪ ቆማጥ ምስላ ፍረ ተምሪ። መልክዓ ናብ ልበይ በሪሁ ደሚቑ መኣዛታት ፍቕራ ኣውነይ ወዲቑ ብዓይነይ ኣቢሉ ኣካለይ ዘሊሉ ይሳቕየኒ ኣሎ ኣካለይ ጸሚቑ። ግርም። ሰናይ ኮነ፣ ሰናይ፣ ሰናይ፣ ሰላም፣ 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 ሰላም ኣሕዋት። እምበኣር፣ ኦ ያ፣ ጽቡቕ፣ ብዙሓት ተኣኪብኩም ኣለኹም። ከምቲ ልሙድ ኣሕዋት፣ ሰለስተ ዓይነት ኢንቨስትመንት ወይ ከዓ ሰለስተ ዓይነት ኣሰት ኢና ክንርኢ። እዚአን ብሓቂ ድየን ናይ ለውጢ ህይወት? የስ፣ ሓበሻ ኤዱኬሽን የስ ኢና ንብል ዘለና። እዘን ንብለን ብሓፈሻ ተማሂርናየን ተመኮርናለን ኢና። ሶ ብዛዕባ ስታክ፣ ብዛዕባ ቢዝነስ ምውናን፣ እንደገና ሪል እስቴት። ኣብዚአን ሰለስቲአን እንድሕር ተዋፊርካ፣ whatever ማለት፣ 70% ኣብ ቢዝነስ ክህልወካ ክእል፣ 10% ኣብ ሪል እስቴት ክህልወካ ክእል፣ 10% ኣብ ስታክ ክህልወካ ክእል። ዲፐንድ ከም ናትካ ፋይናንሻል ጎል ማለት እዩ። ግን እዚአን ሰለስቲአን እተን ናይ ለውጢ ወይ ከዓ ናይ ለውጢ ዝኾና ናይ እቲ ዕላማኻ ናይ ሃብቲ ናትካ ድዩ whatever ደለኻዮ ንክትበፅሕ ናይ ለውጢ እየን ሰለስቲአን። ብዙሕ ኣሎ፣ ክሪፕቶ፣ ጎልድ፣ ካልእ ሲልቨር ኣሎ፣ ኩሉ ብዙሕ ክንዛረብ ንኽእል ኢና። ግን ካብቲ ታፕ ኦፍ ታፕ ካብዘን ሰለስተ ካብዚአን ንላዕሊ ዳርጋ ሓበሻ ኤዱኬሽን እንታይ ኢና ንብል፣ ካብዚአን ንላዕሊ ዝበለፀስ ኣሎ ድ እንተልኩምና ክህሉ ይኽእል እዩ። ግን እዚአን ዝበለፃ ኢልና ሰሪዕናየን ዘለና ኢና፣ እውን ተመኮርናለን ኢና ማለት እዩ። So ከምቲ ልሙድ እዚአን እውን እተን ሓበሻ ኤዱኬሽን ኣብዘን ሰለስተ ኢና ንምህር፣ ኣብዚአን ተመክሮ ኣለና፣ ተማሂርና ንምህረን ክንምህረን እውን ኣዳሊናየን ዘለና ኢና። ስለዚ ኣሕዋት፣ ኦኬ፣ ዝኾነ ተኣሽሙ ሸር ኣይገበርኩን ሎማዓንቲ፣ ምክንያቱ ጀስት ክንዛረቦ ኢና፣ ኖት ኣለና፣ ናይ ባዕልና ጥራይ ኖት ክንገብር ኢና። ሜን ታይም እንድሕር፣ ኦኬ፣ let's get this done። ግሩም። Alright። So ብዙሕ ሰብ ኣሎ እንታይ ይብል መሲልኩም? ሆ ያ ኢንቨስት፣ ገንዘብካ ኢንቨስት ግበሮ፣ ገንዘብካ ኢንቨስት ግበሮ፣ ገንዘብካ ኢንቨስት ግበሮ፣ በቃ ኩሉ ኣሎ ሎሚ። ብጣዕሚ ደስ ዝብል፣ ኣዝዩ ደስ ዝብል። ግን ኦኬ፣ ክትህብትም ኢንቨስት ግበር፣ ክትህብትም ኢንቨስት ግበር፣ ክትህብትም ኢንቨስት ግበር። እዚ ይደጋገም ኣሎ፣ መፂኡ ኣሎ፣ ኣዝዩ እውን ማዕቢሉ ኣሎ። ፅቡቅ፣ ደስ ዝብል ሓገዝ። So ግን ኣበይ፣ እንታይ፣ መዓስ? እዘን ሕቶ እዚኣ ኢና ክንምለስ ማለት እዩ። So እንታይ ዓይነት ኢንቨስትመንት ኢኻ ክትገብር? ብንፁር እዚ ኢንቨስት ግበር ንዝብለካ ሰብ፣ I know ፋይናንሻል ኣድቫይስ ኣይኮነን ንሕና ንዛረብ ዘለና፣ ዋላ ኣብዚ ሰለስቲኡ ክንዛረብ ከለና ንሕና እውን ከም ፋይናንሻል ኣድቫይስ ክትወስዱልና ኣይንደሊና፣ ግን ሰለስቲኡ እዚ ኣዝዩ ውፅኢታዊ ክሳብ ዝኾነ ኢና ክንዛረበሉ ማለት እዩ። So ሎማዓንቲ ንሪአን ሰለስተ ነገር ኢና ንርኢ ዘለና፣ ስታክ፣ ሪል ስቴት፣ ቢዝነስ። So እቲ ቀንዲ መሰረት፣ እቲ ኪ ዝበሃል ወይ ከዓ እታ መፍትሕ ዝበሃል ናይ ሃብቲ፣ ናይ ወልዝ፣ ብዙሕ ሳላሪ ስለ ዘለካ ኣይኮነን። ንስኻ ዶክተር ስለ ዝኾንካ ወይ ከዓ ኢንጂነር ስለ ዝኾንካ ኣይኮነን። 120 ነእቱ፣ 130 ነእቱ፣ 150 ሽሕ እቱ ኣይኮነን። እንታይ ደኣ? እስኻ እቲ ገንዘብካ፣ እቲ ኤርን ዝገበርካዮ ገንዘብ ወይ ከዓ እቲ ደሞዝካ ዝኸፈልካዮ ገንዘብ ኣሰት ምስ ትገዝኦ ጥራሕ እዩ። ክደግማ፣ ቀንዲ መሰረት ናይ ሃብቲ ዝበሃል ወይ ከዓ ናይ ለውጢ ህይወት ዝበሃል ብዙሕ ደሞዝ ስለ ተኸፈልካ ኣይኮነን። እንታይ ደኣ? እቲ ደሞዝ ተኸፈልካሉ ገንዘብ ኣሰት ምስ ትገዝኦ እዩ። ኣሰት ክንብል ከለና ማለት ንብረት ከም በዓል ስታክ፣ ሪል ስቴት፣ ቢዝነስ፣ ኣብ ሰለስተ ኢና ዘለና ሎማዓንቲ ማለት እዩ። ጎልድ፣ ክሪፕቶ ብዙሕ እውን ኣሎ። ኣብዚ ምስ ተዋፈርካ፣ ኣብዚ ምስ ከድካ ኢኻ ለውጢ ተርኢ። ብካልኩሌሽኑ ርኢና ኢና ኣሕዋት። ሓደ ሰብ እንድሕር 30 ዓመት ሰሪሑ 100 ሽሕ የእቱ ነይሩ፣ ዋላ 3 ሚልዮን ንበሎ የእቱ። እንድሕር ካብተን 100 ሽሕ ላይክ 20 ሽሕ ኢንቨስት እንድሕር ገይሩ ወይ እውን 17 ሽሕ ኢንቨስት እንድሕር ገይሩ ግን ራእይዎ፣ ልዕሊ 3 ሚልዮን ገንዘብ ኤርን ይገብር። 100 ሽሕ ገይሩ ኣብ 30 ዓመት 3 ሚልዮን እንዳገበረ ከሎ ካብተን 100 ሽሕ ግን 12 ሽሕ ኣከባቢ እንድሕር ገይሩ ግን ላይክ ተመላሲ 10 ፐርሰንት እንድሕር ረኺቡ ልዕሊ 3 ሚልዮን ኣታዊ ይረክብ። ራእይዎ፣ እተን ከባቢ 70 ሽሕ ወይ ከዓ 80 ሽሕ ኣታዊኡ ኣብ ወፃኢ፣ ኣብ መንበሪኡ፣ ኣብ ህይወትን ዝኣልያ ገንዘብን ክጠፋ። At the end of the time እዚ ኢንጂነር እዚ ወይ ከዓ እዚ ዶክተር እዚ ወላ ሓንቲ ገንዘብ የብሉን። ኣብ መወዳእታ ግዜ ግን እተን 12 ሽሕ ድዩ ዋላ 20 ሽሕ ዘወፍየን ወይ ከዓ ዝገዝአን ዘሎ ኣሰት ንሰን እየን 3 ሚልዮን 4 ሚልዮን ኮይነን ዝፀንሑ ኣብ መወዳእታ። So ኣብዚ ፈሊጥኩም ኣለኹም። ስለዚ እንታይ ደኣ ሊሚት የብሉን ማለት ንክትገዝእ ክንደይ ኣሰት ንክትገዝእ ሊሚት የብልካን ማለት ዝተወሰነ ሊሚት የብልካን፣ ከም ዓቕምኻ ሊሚት ዝበሃል የብሉን። So ንክትውንኖ ሊሚት የብሉን። እንደን ካብኡ ዝመፃካ ካሽ ወይ ከዓ ክፍሊት ከዓ ሊሚት የብሉን። እንታይ ደኣ ሊሚት ኣለካ ንስኻ? ክሳብ ክንደይ ከም ትሰርሕ ግን ሊሚት ኣለካ። ኣነ ክሰርሕ ዝኽእል ካብዘን 24 ሰዓት እንተነፋዕኩ 16 ሰዓት እየ ክሰርሕ ዝኽእል። ንዓኸ ን16 ሰዓት ከ ክሳብ ክንደይ ዓመት እየ ክሰርሕ ዝኽእል? ናንስቶፕ ማለት ክልተ ስራሕ ይሰርሕ ኣለኹ። ኢንቨስት ግን 24 ኣዋር፣ 24 ስራሕ እዩ ኢንቨስት ትገብር ዘሎ ገንዘብካ፣ ወይ ከዓ 24 ሰዓት እዩ ገንዘብካ ገንዘብ ዘምፅእ ዘሎ። እታ ነጥቢ እውን ክትተሓዝ ደለያ እታ ኮንሰፕት። ስለዚ ንስኻ ዶክተር ኩን፣ ኢንጂነር ኩን፣ ፕሮፌሰር ኩን፣ ወርኤቨር ኩን፣ 8 ሰዓት ስራሕ፣ 10 ሰዓት ስራሕ ሊሚት ኣለካ። ንሰንኻ ሰሪሕካ ክትመፅእ ትኽእል። ንሰን ሰሪሕካ እንድሕር ስእልካ ላያበሊቲ ትገዝኣለን ኮንካ ወይ ከዓ እውን ኣብ ገዛኻ ተጥፍእ እንድሕር ኮንካ ለውጢ ይብልካን ህይወትካ እዩ ዘሎ ብዓይኒ ፋይናንስ። እንታይ ደኣ ኣብቲ ሊሚት ዘይብሉ ገንዘብካ እንተዋፊርካዮ ግን ወይ ከዓ እቲ ኢንቨስት እንድሕር ጌርካዮ ወይ እውን ላይክ ኣሰት ተገዚእካዮ ግን ዘይተኣደነ ተመላሲ ክትረክብ ስለ ትኽእል እዩ ናን ሊሚት ዝኾነ ማለት እዩ። ስለዚ እንታይ እዩ ዘድልየና ሕጂ? እቲ ናህና ማይንድሴት ሽፍት ክገብር ኣሎ ኣሕዋት። ንሕና ኮንሱመር ኢና። ኮንሱመር ማለት ሓንሸሽቲ፣ ኣጥፋእቲ፣ ገዛእቲ ኩሉ ኢና ንሕና። ስለዚ ንሕና ሰሪሕና ነምፅኦ ገንዘብ ኮንሱም ወይ ከዓ ስፐንድ ክንገብሮ ጥራሕ ክኸውን የብሉን። እንታይ ደኣ let's think making ገንዘብና ሲ buying an asset። በቃ እቲ ንዓና ዝበሃል ክሃንፀና ዝኽእል ገንዘብ፣ ገንዘብ ምስ ኣምፃና ናብኡ ዝኸውን ገንዘብ ከዓ ክንሰርሕ ክንክእል ኣለና። ኣነ ናብ ስራሕ ወፊረ 8 ሰዓት ድዩ 10 ሰዓት ሲ በየን ሞርገጅ ይኸፍል መኪናይ፣ በየን መግቢ ይገዝእ፣ በየን ንደቀይ ሕክምና ዶ ናይ ኢንሹራንስ ዶ ኮታስ ዘይተኣደ ነገር ኣለና። የስ ዘይከሓድ እዩ። ኦኬ 70 ካብ 100፣ ሓበሻ ኤጁኬሽን እንታይ ኢና ንብል ነዚ? 70 ካብ 100 ናብኡ ግበሮ፣ ብኡ ንበር፣ ስፐንድ ግበሮ፣ ዋላ ተጠቀመሉ። እቲ ካልእ ዝተረፈ 30 ካብ 100 ግን ናትካ ናይ መፃኢኻ ዘይተኣደነ ገንዘብ ንኸምፀልካ ፕላን ግበሮ። That's why ሃብታማት እንታይ እዮም ዝገብሩ? ሃብታማት ገንዘብ ሰሪሖም እንታይ እዮም ዝገብሩ? ኣሰትስ እዮም ዝሰርሑ ኢና፣ ኣሰትስ እዮም ዝገዝኡ ኢና ንብል። ንብረት ማለት ሲ ገንዘብ ዘምፅእ፣ ላይክ ሪል ኤስቴት በል፣ ቢዝነስ በል፣ ስታክ በል ማለት ኣብነት ዋላ ጎልድ ክኸውን ይኽእሉ፣ ክሪፕቶ ክኸውን ይኽእሉ። ብኣንፃሩ ግን መብዛሕትኡ ህዝቢ፣ most people like ኣብ USA በል ኣብ ዓለም በል ካልእ በል፣ ሰሪሕካስ ዝበለፀት መኪና ክትውንን ደሊ፣ ዝበለፀ ገዛ ክትውንን ደሊ፣ ናብ ዝበለፀ ቫኬሽን ክትከይድ ደሊ፣ ኮታስ etc ናብኡ ጥራሕ ኢኻ ናካ ሜንታሊ። ኖ፣ ንስኻ ወፈር እሞ ወፊርካ ኖ ክንድዚ ገንዘብ፣ ክንድዚ ፐርሰንት ካብ ሚእቲ ገንዘበይ ናተይ ናይ መፃኢ ቢልድ ዝገብር እዩ። ናይ መፃኢ ህይወተይ፣ ህይወት ደቀይ፣ ህይወት ስድራ ቤተይ፣ ህይወት ፋሚሊ ናተይ ቢልድ ዝገብር እዩ። እዚ ገንዘብ እዚ ከዓ ንኣነ ዝነብረሉ እዩ ኢልካስ ክትፈሊ ጀምር። እዚ ማይንድሰት እዚኣ እንድሕር ኣሕዲርካ that is easy ways። ምክንያቱ ኣይተርፈናን፣ ሾፕ ንኸይድና፣ ድኳን ንኸይድ፣ ንገዝእ ኣስቤዛ፣ ወልማርት ንኸይድ፣ ኮሚደረ ሽጉርቲ ንገዝእ፣ ክዳን ወዲ ክዳን ንገዝእ፣ ንነብስና ኩሉ የለና። ራይት? ንምንታይ ወፊርካስ ንዕን ጥራሕ ኢኻ ተምፅእ ዘለኻ? ገዛ ክራይ ድዩ ሞርገጅ ዘለና ገዛ ክንከፍል ንኸይድ ንሰርሕ። ሶ ንሳ እታ ኢንቨስት ትበሃልካ እታ ኣሰት ምግዛእ ከኣሲ ምስአን ማዕረ ቁፀራ። ልክዕ ከምቲ ናትካ ዴይሊ ኣክቲቪቲ ትገብሮ፣ መዓልታዊ ኣክቲቪቲ ናትካ ትገብሮ፣ እታ ኢንቨስት ትብል ከዓ ከምኣ እንድሕር ወሲድካያ ንስኻ በቃ ዘይተኣደነ ዝኾነ መፃኢ ኣለካ ማለት እዩ። So keep going። እንድሕር ንስኻ ከምዚ ኣብ ርእስኻ ዘሎ እቲ ማይንድሴትካ እንተዘይተቐይሩ ከይድካ ስፐንድ ግበር ንበር፣ ፔቸክ ቱ ፔቸክ እንድሕር ኮንካ፣ ያ ኮንስታንትሊ እንድሕር ከምኡ ትገብር ኮንካ፣ so that's all፣ ለውጢ የብልካን ማለት እዩ። ሲምፕል ወርድ፣ እንድሕር ሃብታም ወይ ከዓ ለውጢ ናይ ገንዘብ ዘድልየካ ኮይኑ ንስኹ ማለት ሃብቲ ኣሎ፣ ለውጢ ናይ ገንዘብ ይፈላለዩ በበይኑ፣ ካልእ ግዜ ክንመፀ ኢና። ንሕና ናይ ለውጢ ናይ ገንዘብ ክህልወካ ኢና ዘለና። So just buy asset ማለት እዩ። እቲ ኣሰት ዝገዛእካዮ actually make money፣ ድሓር ፅባሕ ንግሆ እቲ ዝገዛእካዮ ኣሰት ናቱ ገንዘብ ከምፃልካ ከም ዝኽእል ፈሊጥና ኣለና። እንደገና ኣንሊሚትድ ዊን ዊን 24 ሰዓት ከዓ ይሰርሕ ምዃኑ ፈሊጥና ኣለና። እቲ ገንዘብ ባዕሉ ሰሪሑ ገንዘብ ከም ዘምፅእ ከዓ ንፈልጥ ኣለና ማለት እዩ። ድሕሪ ኣብ መጨረሻ maybe 7 ዓመት እዚ ክገብር እየ፣ ድሕሪ 7 ዓመት ኣነ እንታይ ክኸውን ይኽእል እየ ድሕሪ 7 ዓመት? ስለዚ እቲ ገንዘበይ ሰሪሑ ንዓይ ገንዘበይ ከምፃለ ይኽእል። That's why ጥሮታ ክትወፅእ ትኽእል። That's why ካሽ ፍሪዶም፣ like ንስኻ ፀገም ዝበሃል የብልካን ናይ ካሽ ማለት እዩ። ኦ ኖ፣ ኣነ just free እየ፣ ሕጂ ካይሰራሕኩ ክነብር እየ ትብለሉ ግዜ ክመፅእ ይኽእል እዩ። 10 ዓመት፣ 7 ዓመት፣ maybe 15 ዓመት ተነውሕ። ምክንያቱ እቲ ኢንቨስት ዝገበርካዮ ገንዘብ፣ እቲ ኣብ መዓላ ዘውዓልካዮ ገንዘብ ገንዘብ ከምፅእ ምስ ጀመረ ጉልበትካ የድልየካ ንሽዑ፣ do whatever you want to። ስለዚ እታ ሕቶ ኣብዚኣ ክንምልሳ ዘለና ኣየናይ ኣሰት እዩ ነዚ ኩሉ ለውጢ ከምፀልካ? ኦኬ፣ ገንዘብካ ወፊሩ ገንዘብ ከምፅእ ንብል ኣለና። ስለዚ ወፊርካ ንስኻስ ገንዘብ እቲኻስ ጥራይ ንስፐንድ ኣይትኹን፣ ንመውዓሊ ጥራይ ኣይትኹን፣ ንኻልእ ገንዘብ ከም ዘምፅእ ግበር ትብል ኣለና። So ኣየናይ ኣሰት እዩ ገንዘብ ከምፅእ ይኽእል? ቁፅሪ 1 ስታክ። ብሂስትሪ ብታሪክ ርኢኹሞ ስታክ ኩልና ንፈልጦ ኢና። So ኩሉ ሻዕ ገንዘብ ኣሎ፣ ሃይ እንዳኾነ እዩ ስታክ ዝኸይድ። ዋላ ክራሽ ይረአ፣ ዋላ ማርኬት ዳ ክራሽ ይረአ እምበር ኦልሬዲ ይዕብልሎ እዩ። ዓመት 2 ዓመት ክረአ ይኽእል ማርኬት ክራሽ ንበሎ፣ ተነውሐ እኮ 12 ወርሒ እዩ ዝረአ፣ ዋላ እውን 6 ወርሒ ክረአ በሎ፣ ግን just simple ኢትስ ይኸይድ፣ ምዕብል ይዓቢ ማለት እዩ። ስለዚ ናምበር 1 ና ስታክ ኢና ክንርኢ ሕጂ ማለት እዩ። ብሰለስተ ዓይነት ካታጎሪ ኣብ ሓበሻ ኤዱኬሽን ንሕና እቲ ንምህሮ፣ ብህጂ እውን ንምህሮ፣ like ኢንዲቪጁዋል ስታክ ኣይኮናን ንሕና ክንምህር ኣብዚ ሰዓት እዚ። እንታይ ደኣ ሰለስተ ዓይነት ካታጎሪ ስታክስ ኣለና ክንምህሮም ንደሊ። So መጀመርያ ኣብ ዝሓለፈ ቪድዮ ገሊፅና ኢና እንታይ ዓይነት እዞም ስሪ ካታጎሪስ ዝበሃሉ ናይ ፋንድስ ማለት ኢንደክስ ስታክ፣ mutual stock፣ ETF stock። መጀመርያ ነዚኦም ኣብዚኦም ክንርኢ ኢና። ከም ካልኣይ ከዓ ካሽ ፈሎው ዘምፃልካ ስታክ ክንርኢ ኢና። ካሽ ፈሎው ዘምፃልካ ስታክ ኣክቹዋሊ ኣብዞም ሰለስቲኦም ክንመቕሎም ደስ ይብለና። ስለዚ መጀመርያ እታ ቀዳመይቲ እንታይ ኢና ኢልና? ስታክ ዝበሃል እንታይ ዓይነት ስታክ ኢኻ ትደሊ ንስኻ? ኣነ ከይደ ኣማዞን ድየ ክገዝእ ዘለኒ? ኣነ ከይደስ ዋላስ ተስላ ጥራይ ድየ ክገዝእ ዘለኒ? ኣነ ከይደስ whatever ማይክሮሶፍት ጥራይ ድየ ክገዝእ ዘለኒ? ኖ፣ ንስኻ ክትገብሮ ትኽእል ኢኻ። ንዑ ክትከይድ ትኽእል ኢኻ፣ ክትገብር ትኽእል ኢኻ። ሓንቲ ኢንዲቪጁዋል ስታክ ከይድካ ክትገዝእ ትኽእል ኢኻ። ግን ንሕና ሕጂ እዚ ክንምህሮ ንደሊ ወይ ከዓ ከም ሓበሻ ኤዱኬሽን ክንዛረቦ ንደሊ፣ ኖ፣ ንሕና ኣብ ሓደ ካታጎሪ ዝኾነ ኢንዴክስ ፋንድ ዘለዎ ስታክ ክትከይድ ደስ ይብለና። እቶም ፋንድ ኩልና ርኢናዮም ኢና፣ እንታይ ዓይነት ፋንድ ርኢናዮም ኢና ማለት እዩ። ስለዚ እዞም ሰለስተ ዓይነት ፋንድስ፣ ETF፣ mutual fund and index fund፣ ኦልሞስት ሓደ ዓይነት ስራሕ እዩ ዘለዎም ኣሕዋት። እዚ ኩሉ ሻዕ ሪስክ ኣሎ። ንስኻ ኢንስተድ ኦፍ ኣብ ሓንቲ ኣማዞን ካምፓኒ ከይድካ፣ ኣብ ኢንዲቪጁዋል ካምፓኒ ከይድካ ኢንቨስት ምግባር፣ ኣብዚኦም ዓይነት ሰለስተ ኢንዴክስ፣ ሚቹዋል፣ ETF ከይድካ ኢንቨስት ምግባር ይሓይሽ ኢና ንብል ዘለና። ሕጂ ከም ፋይናንሻል ኣድቫይስ ክትወስዱልና ኣይደልን። ምክንያቱ ኣብዘን ሰለስተ እዚኣቶም፣ ኣብዘን ፋንድ እዚኦም፣ ኣብዘን ኢንዴክስ ፋንድ እዚኣቶም ንዓኻ ኦፖርቹኒቲ ፈጢሮምልካ ኣለዉ። እንታይ? ብዙሕ ካምፓኒ ትውንን ኣለኻ ብሓንሳብ። ብዙሕ ካምፓኒ ኣብዚኦም ትውንን ኣለኻ ብሓንሳብ። ምናልባት ካብዞም ካምፓኒ እዚኦም፣ let's say S&P 500 ንውሰድ፣ ልዕሊ 506 ኣላ። ሓንቲ ካብዘን ካምፓኒ እንደ ድኽመት ኣርእያ፣ ኣውቶማቲካሊ እቲ ካምፓኒ ባዕሉ፣ እቲ ኮምፒውተር ባዕሉ እዩ ዝሰዳ። ራይት፣ let's say ኣማዞን ምዚኦም ኣላ ንበላ። ኣማዞን ምዚኦም ኮይና እንድሕር ድኽመት ኣርእያ፣ እቲ CEO ናታ እንድሕር ናብ ባንክራፕሲ ዓይነት ይኸይደ ኮይኑ፣ ካብታ S&P 500 ኮምፕሊትሊ ትወፅእ፣ የውፅዋ። ስለዚ ንዓኣ ትትክእ ደሓን ዝኾነት ከዓ ትመፅእ ማለት እዩ። ስለዚ እንታይ ኣለኻ መሲልካ? ኣብዘን ከባቢ 500 ካምፓኒ፣ whatever 100 ካምፓኒ ንበለን፣ ዲፐንድ ናትካ፣ QQ ክኸውን ይኽእል፣ like ዳውን ክኸውን ይኽእል፣ ደስ ዝበለካ። ኣብዚአን ምኻድካ ማለት ዳርጋ ውሕስ ኣለኻ ማለት እዩ። ኣብዛ ኢንዲቪጁዋል ስታክ እንድሕር ትኸድ ኣለኻ፣ ሓንቲ ተስላ ጥራይ ክገዝእ እንድሕር ትብለኒ ኣሊኻ ግን ንዓይ መስል እንታይ ክትገብር ኢኻ ናትያ? ኤርኒንግ ኮልስ ናታ ለንቀነ ይመፅእ ኣሎ። ባይ ዘ ወይ ኤርኒንግ ኮልስ ከነምፀ ኢና ሓበሻ ኤዱኬሽን። ኤርኒንግ ኮል ማለት ኣታውን ወፃእን ናይ ኤቭሪ ኳርተር፣ ናይ ኤቭሪ 3 ማንትስ፣ ኤቭሪ 3 ማንትስ ማለት እዩ ዝመፅእ። ኣታዊአን ክንድዚ፣ ወፃኢአን ክንድዚ፣ ክንድዚ ሃብቲ ኣለወን፣ ኩሉ ናተን ፋይናንሻል ስቴትመንትስ ኩሉ ከተፅንዕ ኣለካ። ሰለስቲኡ እንታይ፣ ኢንካም ስቴትመንት ናት እዩ እንታይ እዩ፣ ባላንስ ሺት ናተን እንታይ እዩ፣ ካሽ ፍሎው ናተን እንታይ እዩ። እዚ ኩሉ ሰለስቲኡ ብዛዕባ ፋይናንስን እቲ ናተን ሄልዚ ኩነታት ጥዕነን ዘፅንዕ ማለት እዩ። ካልእ እንታይ ዓይነት ኢኖቬሽን ኣለወን፣ እንታይ እየን ዝመራመራ ዘላ፣ እንታይ እየን ዝገብራ ዘላ። ተስላ let's say ኦኬ፣ ቱ ነገር ትገብር ኣላ ሕጂ፣ ሰልፍ ድራይቭ ዝኾነ መኪና ትገብር ኣላ፣ ሮቦታክሲ ትገብር ኣላ። ፅቡቅ ነገር ዶ? የስ ፅቡቅ። ግን ሓንቲ በይና ኢኻ ኣብ ተስላ ኢኻ ትኸይድ ዘለኻ። ነዚ ኩሉ ከተፅንዕ ኣለካ። ተወዳደርቲ ኣለዎን ዶ? ምስ ተስላ ትወዳደር መሊአን ተወዳደርቲ ኣለዎን። ከመይ ጌራ ነቶም ተወዳደርቲ ቢት ትገብረን ወይ ከዓ ተሕምቐን ተድክመን? እዚ መፅናዕቲ ከተካይድ ኣለካ። ስለዚ ክትወፅእ ትኽእል ድያ? ጭር ክትከይድ ትኽእል ድያ? ከተፅንዕ ኣለካ። ኣብዚ ግን ኣብ ኢንዴክስ ግን እንታይ ሲምፕል ተርም ኢኻ፣ ወላ ሓንቲ ኢኻ ዘይትገብር ዘለኻ። At the end of the time maybe ብዚ ሃይ ሪተርን ክህልወካ ክእል እዩ። ኦኬ፣ እንታይ ደኣ ኣብዚ ኢንቨስት ኣይትግበር ኣይኮነን ሓበሻ ኤዱኬሽን ንብል ዘለና። ኢንቨስት ክትገብር ትኽእል ኢኻ። ፅቡቅ እዩ፣ ሽግር ዝበሃል የብሉን። ሃይ ሪስክ ሃይ ሪተርን፣ ኩሉ ሻዕ ሃይ ሪስክ ምስ ከድካ ሃይ ሪተርን እዩ። ግን እንታይ ደኣ ኣብዚአን ክትከይድ ከለኻሲ ብምሉእ እዚ ንብለኩም ዘለና ነገር ብምሉእ ፋይናንሻል ናይታ ካምፓኒ ከተፅንዖ ክትክእል ኣለካ። ዜና ኒውስ ከምዚ ኣልካ ኮፍ ክትብል ኣለካ። ረኣይዎ ሕጂ ንኣብነት like ጂኦፖለቲክስ መፂኡ ዘሎ ማለት እዩ ናይ ኢራን እስራኤል። ካልእ ትማሊ ፌደራልስ እንታይ ብሉ ነይሮም? The whole the world ምስ ናይ ካናዳ ፌድስ ተዘራሪቦም ብዙሕ ነገር ለውጢ ርእሎም ማርኬትና ፅልዋ ገይሩሉ ዘለዎም ማለት እዩ። So you have to be focused on it። ኣብ በዓል ኢንደክስ ሎወር ክኸውን ይኽእል፣ የስ፣ ኣብ በዓል ኢንደክስ ሎወር ክኸውን ይኽእል፣ ግን እስና ብዙሕ ዝህሰ ኣይኮነን ከምቲ ኢንዲቪጁዋል ስታክስ። So እዚኣ እንድሕር እቲ CEO ተስላ ንበል ኣለና፣ እቲ CEO እንድሕር ሕማቅ ኮይኑ፣ ኤላን ማስክ ንበሎ፣ ኤላን ማስክ እንድሕር ሕማቅ ኮይኑ፣ እንድሕር ኤላን ማስክ ባንክ ዓንዕንዋ ዓንያ ኣላ፣ ወዲእካ ኣለኻ፣ ዜሮ ማኒ ተመላስ ኣለካ ማለት እዩ። ኣብዚኣ ግን ኤላን ማስክ ዋላ ኣብዚኦም ግሩፕ ይሃሉ ዋላ ሕማቅ እንተኾነ እንተዓነወ ይወፅእ ኤላን ማስክ። ናቱ ፖርሽን ጥራሕ እዩ ነይሩካ ንስኻ። Maybe I don't know ናይ ገንዘብካ 7 ፐርሰንት ናይቲ 100,000 ንብለን 7,000 ንሰን ክጠፍኣ ይኽእላ እየን። ችግር የብለን። እቲ ካልእ 93,000 እንድሕር 100 ህልዩካ ማለት እዩ ኣለካ ኣብቶም ካልእ ካምፓኒ። ምክንያቱ ኣውቶማቲክ ስለ ዝወፁ ዳን። So as ሓበሻ፣ as ንሕና ከም ሓበሻ ኤዱኬሽን እዚ ኩሉ ኮንሰፕት ክሳብ ንፈልጦ፣ ክሳብ ንመሃሮ፣ ነዚ ኩሉ ኮምፕሊኬትድ ዘሎ ኣብዚ ነገር ክሳብ ዝርዳእና ቢ ሴፍ ኢና ንብል ዘለና። ኣብ ውሕስ ንኸይድ፣ ኣብ ውሕስ ንቐፅል። indexes. So maybe, well, ኣነ I just wanted it. Okay, እንታይ ከ ኣሎ ኣብዞም individual stock እንታይ ክመፅእ? ሆ ተስላ ከምዚ ትኸውን ኣላ። ንስኻ ፓኒክ ክትገብር ትኽእል ኢኻ፣ ክትሳቐ ትኽእል ኢኻ። Maybe ኖ ተስላ ከምዚ ኮይና ትሳቐላ፣ ከምዚ ምስ ኮነት፣ ከምዚ ምስ ኮነት እንድሕር ከድካ already እንታይ ኢኻ ትጎይ ኢኻ፣ በቃ ንኽትሸጦ ኢኻ ትጎይ። So ኣብዚ ግን ዋላ ተስላ ከምዚ ትኹን፣ ከምዚ ኮይና፣ ተስላ ከምዚ ኮይና፣ ከምዚ ኮይና፣ ኣማዞን ከምዚ ኮይና፣ no, you are worry ትኸውን ኢኻ። ኣብዚ ፓሲቭ ኢኻ ንስኻ። ኣብዚ mostly ፓሲቭ ኢኻ ንስኻ፣ ኢንቮልቭ ኣይትገብርን ዘለኻ። ስቕ ኢልካ ስራሕካ ክትሰርሕ ኢኻ። እንድሕር ኣብ ኢንዲቪጁዋል ኮንካ ግን look at ወይ ስፐንድ ክትገብር ኢኻ ግዜኻ ኣብኡ ኢኻ ክትከውን። Mostly ትሬዲንግ ማለት ትሬድ ኢኻ ትገብር ዘለኻ። ስለዚ ዝኾነ ነገር ክመፅእ ከሎ እንድሕር ስቕ ኢልካ ፈሪህካ ዕግርግር ተረእዩና፣ ኩናት ንኣብነት ሚድል ኢስት ሕጂ ኩናት ተፈጢሩ ንበሎ፣ ኣምላኽ ኣይግበሮ እምበር፣ ተስላ እንድሕር ትውን ኮንካ ያ ተስላ ዳውን ክትከውን ምዃና ክትፈልጥ ኢኻ። Of course ያ ጂኦፖለቲክስ። So ክትሸጣ ክትጎይ ኢኻ። ኦ ገንዘበይ ክንድዚ ከሲረ፣ ክትሸጣ ክትጎይ ኢኻ። You are panicking about to sell ማለት እዩ። So this is in general ከምኡ ዝበልና ኢኻ። ሓደ እቲ CEO ናቱ ድራይቭ እንድሕር ጌርካ you can go zero. So instead ናቱ እንታይ ኢና ዘለና? So go ahead index, relax and enjoy. በቃ just relax and enjoy, take that simple. So maybe 10% ወይ ከዓ 20% ኣብ ስታክ ጥራሕ ፖርቶፎሊዮ ስታክ እንድሕር ኣሊካ፣ ኣምና ናይ ሪል እስቴት ኣይሓወስኩን፣ ናይ ቢዝነስ ኣይሓወስኩን፣ ናይ ክሪፕቶ ኣይሓወስኩን፣ ናይ ገለ ኣይሓወስኩን፣ let's say ኣብ ስታክ ጥራይ እንድሕር ኢንቨስት ኣሊካ ኮይኑ maybe 20% ኢንዲቪጁዋል ስታክ ግሮዝ ስታክ ክትገብር ትኽእል ኢኻ። 80%፣ 60% ከዓ ኣብ ኢንደክስ ክትከይድ ትኽእል ኢኻ። እዚ ፐርሰናል ፋይናንስ ዝወስድና ኣይንደልን ሓበሻ ኤዱኬሽን make sure that። ግን እንታይ ኢና ንዘለና ሕና? እቲ just maybe ውሕስ ኣለኻ ኣብዚ፣ ቀስ ኢልካ ረጋ ኢልካስ ክትዓቢ ትኽእል ኢኻ፣ ሽግር የብልካን ማለት ኢና ዘለና። Move fast ኣብዚ ክትከይድ ትኽእል ኢኻ፣ ግብ ኣሎ ክብ ኣሎ ማለት እዩ። So index fund ከም ወይ ንፈልጦ ኩልና mostly index fund, mutual fund and ETF, like mostly ዳርጋ ኩሎም passively manage እዮም ማለት ኮምፒውተር ማኔጅ ዝገብሮ እዩ except mutual fund. Mutual fund ግን like in person individual ሓደ ውልቀ ሰብ ኣብኡ ከይዱ ማኔጅ ዝገብሮ እዩ። So ናቱ high fee ኣለካ mutual funds ማለት እዩ። While index fund and then ETF ግን እንታይ እዩ ዘለዎ? Like passively managed እዩ። Somehow actively managed እውን ኣሎ ETF፣ ግን at least ካብ mutual fund እቲ management fee፣ እቲ ትኸፍሎ ፊ like ውሕድ ዝበለ እዩ ማለት እዩ። So passively manage and actively manage ማለት ፍልልዩ፣ passively manage ማለት ብኮምፒውተር ብሲስተም ማኔጅ ዝኸውን ማለት እዩ ወይ ከዓ ኖርማል። ኣክቲቭ ግን ሓደ ሰብ in person ጠጠው ኢሉ ማኔጅ ክገብረልካ ከሎ እቲ ናትካ ኢንቨስት ዝገበርካዮ ሚቹዋል ፋንድ። ሕጂ እዚ ክሳብ 2% ክትከፍል ኢኻ። ከም ወይ ዝረኣናዮ ትማሊ ብቐዳማይ ካልኩሌሽን ርኢናዮ ናብዚ ኢንዲቪጁዋል 3 ሚሊዮን ተመላሲ ናይዚ ሰብ ይግብኦ፣ ግን ክሳብ 2% ስለ ማናጀር ተወሲድዎ 180 ሽሕ ወሲድዎ። ስለዚ ሰብ እዚ ካብ 3 ሚሊዮን ናብ 280 ገለን ሽሕ፣ 2.8 ኣባብ መፂዎ ማለት እዩ። ስለዚ ከባቢ 180 ሽሕ ሲ ንማናጀር ከፊሉ። So ኣብ ሚቹዋል ፊ ብዙሕ ገንዘብካ ትኸፍል። Of course ግን ኩሉ መፅናዕቲ ተፅኒዕካዮ እሱ ይሕሸኒ። እንድሕር ዕድመኻ ኣብ ዝለዓለ ከይዱ እውን፣ እንድሕር ዓብኻ ኩነታት ጥዕናኻ ድዩ ነቲ ነገራት ብዙሕ ዘይተብሎ ኮንካ፣ just it's rather to pay somebody ማለት እዩ። ንዝኾነ ሰብሲ ኮፍ ኢልካ ክትከፍሎ የዋፃካ እዩ። እሱ ብምሉእ ክለዋውጠልካ ክእል እዩ፣ ክቀያይሮ ክእል እዩ፣ ናበይ ይኸይድ ነቲ ማነጅ ኩሉ ናብቲ ናብዚ ናብ ከብሎ ክእል እዩ። So ንዕኡ ኢኻ ትኸፍሎ ተን ገንዘብ ማለት እዩ። ካልኣይቲ ኣብኣ እንታይ ኣላ እታ ቁሩብ ሽግር፣ ብዙሕ ቀረፅ ትኸፍልካ። ምክንያቱ ክሸጦ ከሎ ምስ ሸጦ ቀረፅ ክትከፍልካ። So ክልተ ነገር ኣለዎ ኣብታ ሚቹዋል ፋንድስ፣ ክልተ ነገር ኣለዎ ዲፎልት ምስተን ካልእ ከነወዳድረን ከለና። ሃይ ፊ ክትከፍልካ ንማናጀር፣ እንደገና ከዓ ቀረፅ እውን ክትከፍልካ መምስ ተሸጠ ማለት እዩ። ኪንኡ ግን it's okay፣ ካልእ the same exposure እዩ ዝበካ፣ the same ብዙሓት ዓበይቲ ካምፓኒታት፣ ብዙሓት ዝተፈላለዩ ዓይነት 500 በል 100 በል ኣሽሓት እውን ክኾና ይኽእላን ካምፓኒታት እዩ ዝበካ ማለት እዩ። So ካልእ ከምኡ ዝበልና ካልእ ኣብ በዓል ኢንደክስ ካልእ ኦፕሽን ኣለዎ። እንታይ ኣለዎ? ሚኒማም ኣለካ ሓተካ እዩ። ገሊኡ ዚሮ ክትጅምር ትኽእል ኢኻ፣ ገሊኡ 300 ክትጅምር ትኽእል ኢኻ፣ ገሊኡ 400 ክትጅምር ትኽእል ኢኻ፣ ገሊኡ ብ500 ክትጅምር ትኽእል ኢኻ፣ ገሊኡ እውን 3000 ዝብለካ ኣሎ መጀመርያ ኣብ በዓል ኢንደክስ። ኪንኡ ከዓ እንታይ ኣለካ? ኣብ ኢንደክስ ዝበለፀ ነገር እነን ኣብ ሚቹዋል ፋንድስ እንታይ ኣለካ? ዋን ታይም ኢኻ ሴል፣ ሓንሳብ ክትገዝእ ትኽእል ኢኻ ኣብ መዓልቲ ወይ ከዓ ሓንሳብ ከዓ ክትሸይጥ ትኽእል ኢኻ። ኣብ ETF ልክዕ ከም ስታክ እዩ። ክሸይጥ ክልውጥ፣ ክሸይጥ ክልውጥ፣ ክሸይጥ ክልውጥ ትውዕል ኢኻ። ስለዚ እቲ ምሻጥ ምልዋጥ፣ ምሻጥ ምልዋጥ ነቲ ስታክ እንታይ ይገብሮ ኣሎ መሲልኩም? እቲ ናቱ ኣፕ ኤንድ ዳውን ይገብሮ እዩ። ስለዚ ኣፕ ኤንድ ዳውን ይገብሮ ኣሎ ነቲ ማለት ቫልዩ ናይቲ ስታክ። ዳውን ክኸውን ይኽእል ሞር ክሸጥ ከሎ፣ እንደገና ሞር ክገዝእ ከሎ ኣፕ ክኸውን ይኽእል። ሶ ኣብ ኢንዴክስ እዚ ኣይረአን እዩ። ላይክ ስቴዲ እዩ ዝኸይድ ማለት፣ ምክንያቱ ብዙሕ ምሻጥ ምልዋጥ ኢን ኤንድ ኣውት ስለ ዘየለ ማለት። ሶ ብልጭ ኣለዎ ናይ በዓል ኢንዴክስ። ሶ ETF ዳርጋ ካብዚኣ ትፈልያ ካብ ኢንዴክስ እንታይ እያ? ኣብ ETF ከይድካ ሞስትሊ እንደገና ኣክቲቭ ማናጀር እውን ኣለዎ ETF። እንደገና ከዓ ምሻጥ ምልዋጥ ብብዝሒ ልክዕ ከም ሲንግል ስታክ ከምኡ ክህልወካ ክእል እዩ ማለት እዩ። ሶ ዲፐንድ ካብዞም ሰለስቲኦም ሲ ኣበይ ንዓኻ የዋፃካ ናትካ ምርጫ እዩ ማለት እዩ። ኦኖ ኣነስ ኣይደልን እየ ማናጀር ገይረ ንዕኡ ተን ዝኽፈል ፐርሰንት ክኸፍል እየ ተልካ ሚቹዋል ፋንድ። ኖ ኣነስ ክሸይጥ ክልውጥ ይኽእል እየ ግን ኣብ ብዙሕ ዝኾነ ካምፓኒ ይደሊ እየ፣ ETF። ኖ ኣነስ ሎንግ ተርም እየ፣ ስለዚ ኣብ ኢንዴክስ ላይክ S&P ድዩ ካልእ ካልእ እትየ ሱቅ ክብሎ እየ ገንዘበይ ከዓ ላይክ S&P፣ ሲምፕል ማለት እዩ። ኦልራይት፣ ሶ ካልእ ካብ ስታክ ከምኡ ዝበልናዮ እንታይ እዩ ዝበልናዮ? ላይክ ከምታ ተኻልአይቲ ነጥቢ እንታይ ኢና ክንመፅእ? ተቐዳመይቲ ካብቶም ሰለስተ እዮም። ተኻልአይቲ ነጥቢ ከዓ ካሽ ፍሎው ትረኽበሉ ማለት። ሕጂ ካሽ ፍሎው ኩሉ ሻዕ ኣሕዋት ፅቡቅ እዩ። ካሽ ፍሎው እንታይ ማለት እዩ? ካብ ስታክ ትረኽቦ ካሽ ፍሎው ማለት ዲቪደንድ እዩ። ሶ ዲቪደንድ ክትረክብ ከለካ ገንዘብ ኦልሞስት ክንደይ ይኸፍላካ ተን ካምፓኒ ማለት እዩ። ክሳብ ላይክ ቨራይዘን ክሳብ 2 3% ክኸፍለካ ትኽእል፣ ማክዶናልድ ክሳብ 1.2 ዋላ 3% ክኸፍለካ ክእል። ሕጂ እንታይ እዩ እቲ ናይ ዲቪደንድ ገንዘብ ትኽፈሎ ካሽ ፍሎው? እቲ ክልተ ነገር ኣለዎ ምስኡ ዝኸይድ ባይ ዘ ወይ ምስ ዲቪደንድስ። መጀመርያ ዲቪደንድ ዝበሃል ኣብ ስታክ ከምኡ ንፈልጦ ኩልና ንሕና ለሰይ እንድሕር 100,000 ኣዋፊርና ሕጂ ስታክ ናይ ማክዶናልድ ንገዝእ ንበሎ፣ 100,000 ኣዋፊርና ኣለና፣ ካብ ማክዶናልድ 7% ተመላሲ ዲቪደንድ ክህልወና ይኽእል እዩ። 7% ኣብ በብ 3 ወርሒ ይመፀካ ማለት እዩ፣ ኤቭሪ ኳርተርስ። ስለዚ እታ 7,000 ካብታ 100,000 ንረኽባ እታ 7,000 ሲ ኣብ በብ 3 ወርሒ ተቆራሪፃ ትመፀና። ሕጂ ኣብኡ ሜይቢ እታ ናይ ማክዶናልድ ስታክ ከምተን ናይ ካልእ ካልእ ንብለን ዘለና እቲ ናታ ሸርስ እቲ ቫልዩ ኣፕሪሺየት ኣይክገብርን ይኽእል እዩ፣ ኣይክውስኽን ይኽእል እዩ። እቲ ሸርካ እቲ ገንዘብካ ሲ እንዳ ዓበየ ኣይክዓብን ይኽእል እዩ። ምክንያቱ ይኸፍሉካ ኣለዉ ገንዘብ ኣብዚኣ 2% 3% ካሽ ፍሎው ህቡካ ኣለዉ። ስለዚ እዚ ፅቡቅ እዩ። ያስ እንድሕር ንስኻ ካልእ ኣታዊ ዘይብልካ ኮይኑ፣ ንስኻ እንድሕር ወፊርካ ዘይትሰርሕ ኮንካ ወይ እውን ኣብ ገዛ ትውዕል እንድሕር ኮንካ፣ ያ ኢትስ ጉድ። ኣብተን ሃይ ዲቪደንድ ዝኸፍላ ስታክስ ከድካ ክተዋፍር ፅቡቅ እዩ። ምክንያቱ ካሽ ፍሎው ኣለካ፣ ወርሓዊ ወፃኢታት ክሽፍነልካ ክእል እዩ፣ ወርሓዊ ካልእ ነገርካ ክገብረልካ ክእል እዩ ማለት እዩ። ኪንኡ ንስኻ ኣብ ንእስ ዝበልካ ዕድመ እንድሕር ኮንካ፣ ድሓን ዕድመ እንድሕር ኣሊኻ ግን ያ you don't need that፣ ኣየድልየካን እዩ። ምክንያቱ ገንዘብካ ክዓቢ ደስ ይብለካ ማለት እዩ። ምክንያቱ ኣፕሪሺየት እንድሕር ዲቪደንድ ዘይትኸፍል ካምፓኒ ኮይና ሞር ኣፕሪሺየት ትገብር። እንታይ እያ ትገብር? እቲ ገንዘብ ተመሊሱ ናብኣ እዩ ዝኸይድ፣ ወይ ሪኢንቨስት ትገብሮ ወይ ሴቭ ንካልእ ንኢመርጀንሲ ትሕዞ ወይ ከዓ ተመሊስኻ ሪኢንቨስት ትገብሮ ካልእ ካምፓኒታት ትውስኽ። ከምዚ ተስላ ንበለን፣ ተስላ ዲቪደንድ ኣይትኸፍልን እያ፣ ራይት? እንታይ ትገብር ኣላ? ራይት፣ ተፍርላ። ንኣብነት ሰለስተ ነገር ሕጂ ተፍርላ ማለት እዩ። ተፍሪ ተፍሪ እታ ካምፓኒ ትዓቢ፣ እቲ ሸር ከዓ እንዳ ዓበየ ዓቢ እንዳ ዓበየ ዓቢ። ባይ 2027 ኣኮርዲንግ ናይ CEO ናይ QQ እንታይ ኢላታ? ንሓንቲ ተስላሲ ንሓንቲ ሸርሲ ከባቢ 2,000 ክበፅሕ እዩ። ሜይቢ የስ ኖ ማለት እዩ። እዚ ክልተ ነገር ዝውስኾ ዘሎ ሕጂ እንታይ ደኣ ተስላ ኣይትበከን ኣላ ዲቪደንድ። ስለዚ ሃበትካ እቲ ገንዘብ ካብኡ ግን ድሕር ሓንቲ ሸር ሕጂ ብ160 ብ170 ገዚእካያ ሲ ድሕሪ 2 ዓመት ድሕሪ 2,000 ኮይና that's a good one, right? Big return, it's a really good return ማለት እዩ። ሶ ተስላ ክትገዝኣ ከላ ግን ኣብተን ላይክ ኢንዴክስ ተኮይና ደ ዋላ ኢንዲቪጁዋልካ ናይ ባዕልካ መሰል ኣለካ ማለት እዩ። ሶ እቲ ናይ ዲቪደንድ ስታክ ግን ስፔሻሊ ኣታዊ ዘይብልካ ዘይትሰርሕ እንድሕር ኮንካ ካሽ የድልየካ እዩ። ገዛ ክራይ ኣለካ ወይ ሞርገጅ ኣለካ ወይ ወፃኢታት ኣለካ ማለት እዩ። ድሕሪ ንስኻ ኣነ ኖርማል ኣነ ፅቡቅ ኣታዊ ኣለኒ ሰሪሐ ዝኣትየ ፕሮፌሽን እየ ካልእ ካልእ እንድሕር ኮንካ ግን just go ahead, like invest. The more you go እቲ ገንዘብካ the more እንዳኸደ እንድሕር ከይዱ the more እንዳዓበየ እዩ ዝዓቢ። ኮምፓውንድ ኢንተረስት ኣሕዋት፣ ኮምፓውንድ ኢንተረስት እኮ ኣብኡ ሞር እንድሕር ገይሩ፣ ኣብኡ ግዜ እንድሕር ነዊሕ ገይሩ፣ ኣብኡ እንድሕር ሃልዩ። ካልእ እንታይ ክትገብሮ ትኽእል ኢኻ? እቲ ናይ ዲቪደንድ ዋላ ተዋሃብካ ሪኢንቨስት ክትገብሮ ትኽእል ኢኻ። ተመሊስካ ሲ ምስ መፀ ሪኢንቨስት ትገብሮ። ሶ ኣብዚኣ እንታይ ኣላታ? እታ ሪኢንቨስት ክትገብራ ከለኻ ናብኣ እታ ቀረፅ ክትከፍል ኢኻ። Any it doesn't matter፣ ዋላ ገንዘብካ እንድሕር ኣብ ዲቪደንድ ስታክ ከይድካ ዋላ ናብ ጅባኻ ኣይምፃእ ደኣ እምበርካ ቀረፅ ክትከፍለሉ ኢኻ። ቀረፅካ ዲፐንድ ናትካ እንታይ ዓይነት ኦርዲናሪ ዲኻ ዋላ ላይክ ዩ ኖው ብዙሕ ኣሎ ማለት እዩ። ሜይቢ 25% ክኸውን ይኽእል፣ ሜይቢ 12% ክኸውን ይኽእል። ናትካ ኣኮርዲንግ ናትካ ብራኬት እዩ። ምስኡ ብዙሕ ልል ኮምፕሊኬትድ በይኑ እውን ብዛዕባ ስታክ ናይ ቀረፅ እውን I think so ምሂርና ኣለና፣ ብሕጂ እውን ክንምህሮ ኢና። So ንስኻ ብሕፅር ዝበለ ኣበይ ናይ ካሽ ፍሎው የድልየካ ዶ? የስ፣ ካሽ ፍሎው የድልየካ እዩ። ግን እንታይ ዓይነት ካሽ ፍሎው ዘድልየካ እዚኣ ብዳይረክትሊ ክትሪኣ ወይ ከዓ ክትዕዘባ ዘለካ እዩ ማለት እዩ። So ከመይ ገይሮም ዲቪደንድስ ብክልተ ነገር እዮም ዝኸፍሉካ፣ ወይ ቸክ ዝሰዱልካ ናብ ገዛኻ ወይ ከዓ ናብቲ ናትካ ብሮከሬጅ ኣካውንት ከዓ ናብኡ ከዓ ዳይረክት ከዓ ዲፖዚት ዝገብሩ ኮይኑ። ኦልራይት፣ ከምኡ ዝበልናዮ ፕሮስ ኤንድ ጥቕምን ጉድኣትን ኣሎ። እተን ዲቪደንድ ዝኸፍላ፣ ሞር ዲቪደንድ ዝኸፍላ፣ ሞር ዝተኣሽሞ ናተን ቫልዩ ናተን እቲ ሸር ናተን ብዙሕ ኣይዓብን እዩ ማለት እዩ። ሰከንድ ፖይንት ኢና ክንመፅእ ሕጂ ኣሕዋት። ኦኬ፣ ብዛዕባ ስታክ ርኢና፣ ናይ ስታክ እንታይ እንታይ ኢና ርኢና፣ ኣብ ኢንደክስ ኣብ ሰለስተ ዓይነት ወፍሪ ርኢና፣ ዲቪደንድስ ርኢና ማለት እዩ። ጀስት ጀነራሊ ሕጂ ስቕ ኢልና ኦቨርቪው ኢና ንኸድ ዘለና። ካልኣይ ኣሰት ንምግዛእ ከዓ እንታይ ኢና ኢልና ዘለና? ሪል ኢስቴት። ኦኬ፣ ካብ ሪል ኢስቴት ከ ጥቕሚ ትረክብ ዶ ንዝብል ሕቶ፣ it's tons of መዓት ነገር ጥቕሚ ኣለካ፣ ግን ምስኡ መዓት ነገር ከዓ ኮምፕሊኬትድ ኣለዎ ምስ ሪል ኢስቴት ማለት እዩ። ናይ ስታክ ሽግር የብልካን። ብሕልፊ በዓል ኢንደክስ ይኹን ሚቹዋል ይኹን ETF ትዋፈር እንድሕር ኮንካ ከመይ ጌርካ ኣካውንት ትኽፈል? ፊደሊቲ ዲኻ ትኸፍት? ከፊትካ ጥራሕ መርሓዊ ስቕ ኢልካ ትሰደን ጥራሕ። ሲምፕል። ኒውስ ኣየድልየካ፣ ኤርኒንግ ኣየድልየካ፣ ፋይናንሻል ዳታ ናታ ኣየድልየካ። ሲምፕል። ኣብ ናይ ሪል ኢስቴት ግን በቲ ሓደ ወገኑ ሓደ መጀመርያ ካፒታል ከድልየካ እዩ፣ ብዝሕ ዝበለ ገንዘብ ከድልየካ እዩ ንክትጅምሮ፣ ነቲ ሪል ኢስቴት ንክትጅምሮ ከለካ ማለት እዩ። So ካልኣይ ነገር ምስኡ ዝኸይድ ሊትል ኮምፕሊኬትድ ኣሎ፣ ግን እቲ ጥቕሙ ቀዲምና ክንዛረብ ኣሕዋት። እንታይ ኢኻ፣ ኣበይናይ ኢኻ ኢንቨስት ክትገብር ትደሊ? መጀመርያ ሲንግል ፋሚሊ ሆም ድኻ ትደሊ? ኮንዶ ድኻ ትደሊ? ኣፓርትመንት ኮምፕሌክስ ድኻ ትደሊ? ኣን ኦፊስ ቢልዲንግ ድኻ ትደሊ? ሪቴለር ቢልዲንግ ድኻ ትደሊ? ሚክስድ ዩዝ ቢልዲንግ ድኻ ትደሊ? እዚ ብዙሕ ነገር እዩ ዘሎ። እዚኦም ሓደ ሓደ ኣብቲ ክላስና ክንምህሮ ማለት እዩ ኣሕዋት። So ኣብዚ ኣበይ ኢኻ ትደሊ መጀመርያ ንስኻ? ኤን ዱፕሌክስ ድኻ ትደሊ? ዝረሳዕኮ ነጥብና ኣሎ። ኣብዚ ሲ ክትፈልዮ ክትክእል ኣለካ። ነዚ ስለ ዝደለኻ ኣይኮነ ንስኻ ኣነ ዱፕሌክስ እየ ደሊ ወይ ከዓ ኣነ ኣፓርትመንት እየ ደሊ ወይ ከዓ ኣነ ሚክስድ ቢልዲንግ እየ ደሊ ወይ ከዓ ኣነ ሪቴል ቢልዲንግ እየ ደሊ ወይ ከዓ ኣነ ኦፊስ ቢልዲንግ እየ ደሊ ስለ ዝደለኻ ኣይኮነን። እንታይ ዳ ናትካ ገንዘብ ዓቕሚ ወሳንነት ኣለዎ። So ሞር ካፒታል፣ ሞር ዝኾነ ዓቕሚ ገንዘብ ከድልየካ እዩ። እንደገና ሞር ወርክ ኣለዎ ምስኡ ዝኸይድ ማለት እዩ። ግን at the end of the time እቲ ዝበለፀ እዩ። ምክንያቱ ስታክ ዶ ሪል ኢስቴት ዶ ዝብል ምሂርና ኢና ኣሕዋት። ካብ ሪል ኢስቴት ብዙሕ ነገር ትረክብ ኢኻ። ንኣብነት ካሽ ፍሎው ኢልና ኣላ። ካሽ ፍሎው እወ ብስታክ እውን ትረክብ ኢኻ። ካሽ ፍሎው ኣብ ሪል ኢስቴት ለሰይ 100,000 እንድሕር ኣዋፊርካያ ዓቐን ክህልወካ ክእል ኣለዎ ናትካ። ኣነ እንድሕር ንሓንቲ ገዛ ክገዝኣ ከለኹ ንሓንቲ ፋሚሊ ሆም 100,000 ዳውን ፔመንት ገይረያ ናይ 400,000፣ ነታ 100,000 ሲ ናታ ካሽ ፍሎው ኣትሊስት ሚኒማም ካብ 6 ክሳብ 5 ፐርሰንት ተመላሲ ክህልወ ኣለዎ ክትብል ትኽእል። ኦልሞስት 7,000 ኣብ ዓመት ማለት እዩ። ስለዚ ንስኻ እታ ትገብራ ኢንቨስትመንት ሓንቲ ገዛ እንድሕር ትገዝእ ኣሊኻ፣ ነዛ ሓንቲ ገዛ ዝገዛእካያ ዳውን ፔመንት ትገብረላ ዘለኻ 100,000 ንበሎ። እታ 100,000 ካሲ ንስኻ ኩሉ ነገራ ከፊላ፣ ማናጅመንታ በል ኩሉ ነገራ ከፊላ፣ ዋላ ሞርጌጃ በል፣ ብዘይካ እቲ ካልእ ጥቕሚ ሲ ንዓኻ ካሽ ፍሎው ኣትሊስት ገለ 5 ፐርሰንት፣ ካብ 5 ክሳብ 7 ፐርሰንት ተምፂኻልካ you are the best። ኣነ ኣብረት 300 ቅርሺ ከሲብካ ኣለኻ ንበሎ። 7,000፣ 8,000። So መዓት ገንዘብ እዩ እዚ። ልክዕ እዚኣ ምስታ ናይ ዲቪደንድ ስታክ ክትሓስባ ትኽእል ኢኻ ማለት እዩ። ካልእ ሪል ኢስቴት ጀነራሊ ኣፕሪሺየት ይገብር እዩ። ኦልሞስት 4 ፐርሰንት፣ 5 ፐርሰንት። ሕጂ እሞ ዘለናዮ እሞ ሃይ እንዳኾነ እዩ ዝኸይድ። ካልእ ጥቕሚ ኣለዎ። ካልእ ታክስ ኣድቫንቴጅ ኣብ ሪል ኢስቴት ዘሎ ኢንቨስትመንት መዓት እዩ። መዓት መዓት እዩ ማለት እዩ። ኩሉ ንስኻ ትኸፍሎ ዘለኻ ነታ ገዛ ንክትውንናሲ ብታክስ ጌርካ ከዓ እንዳውፅኻዮ ትኸይድ። እዚ እውን ምሂርና ኢና። ብሕጂ እውን ኢንዲቪጁዋል ምስ መፃኹም እውን ኣሕዋት ክንምህረኩም ኢና። ካልእ ሌቨሬጅ፣ ሌቨሬጅ ከዓ ኣብኡ ዘሎ ገንዘብ ኣውፂኻ፣ ላይክ ሌቨሬጅ ክንብል ከለኹ እታ ገዛ ኣፕሪሺየት ትገብር ሲ ንኣብነት ኣብ ብ400,000 እንድሕር ገዚእካያ እዛ ገዛ እዚኣ፣ እቲ 4 ፐርሰንት፣ 5 ፐርሰንት ተዓብላ እንድሕር ትብል ኣሊኻ እታ ገዛ ኤቭሪ ይርስ ኣብ ዓመት፣ ነቲ 400,000 ዘይናትካ ገንዘብ እኳ እዩ፣ ናትካ እኮ 100,000 ጥራሕ እዩ። እቲ ዘይናትካ ገንዘብ ጥራሕ ከማን ይዓቢ ማለት እዩ። ስለዚ ድሕሪ ዓመት ሜቢ 450፣ 460,000፣ 470,000 ክሽየጥ ትኽእል እያ እዛ ገዛ እዚኣ። So 70፣ 80,000 ከሲብካ ኣለኻ ኣብዚ እዋን እዩ። ሕጂ እቲ ሌቨሬጅ ዝበሃል እቲ somebody's money፣ ናይ ካልእ ገንዘብ ሲ ኦልሬዲ ከም ኣብኡ ዘሎ ኣብቲ ባላንስ ጥራሕ ኣብቲ ሲስተም ጥራይ ዝረአ ገንዘብ ሲ ብኡ ጥራይ ሲ እቲ ገንዘብካ ክዓቢ ይኽእል ማለት እዩ። ካልእ ኢኩቲ ምሂርና ኢና ኣሕዋት። ኢኩቲ ውፂኻ እውን ክትጥቀመሉ ትኽእል ኢኻ። ኢኩቲ ውፂኻ እንድሕር ስእልካ መኪና ትገዝእ ኮንካ፣ ካልእ ሊያቢሊቲ ትገዝእ ኮንካ፣ ያ ጀስት ሎዚንግ ማለት እዩ። ኖ፣ ኢኩቲ ውፂኻ ግን you have to have something another ቢዝነስ ዲኻ ክተምፅእ ወላስ ካልእ ካምፓኒ ዲኻ፣ ካልእ ሪል ኤስቴት ዲኻ ክትውንን፣ that's the best ማለት እዩ። ካልእ ፅቡቅ ኣድቫንቴጅ ዘሎ እቲ ናትካ ፖርቶፎሊዮ ዳይቨርሲፋይድ ማለት እዩ። ኣብ ስታክ እንድሕር ክንድዚ ፖርሽን ኣለካ፣ ኣብ ሪል ኤስቴት ከዓ ክንድዚ እንተሊካ ከዓ ይሕግዘካ ማለት እዩ። ሜቢ ስታክ ማርኬት ጥዋዕ እንተኢሉ ያ you are ዋሕስ ብሪል ኤስቴት። እንደገና ኩሉ ሻዕ ሪል ኤስቴት ኤገንስት ኢንፍሌሽን ይሕዋት። ኢንፍሌሽን ክመፅእ ከሎ ንሪል ኤስቴት ፅቡቅ እዩ። ዋላ ስታክ ከምኡ እዩ፣ ግን እንታይ ኣለዎ ሽግር ኣብ ስታክ? ንኣብነት ኢንፍሌሽን እንድሕር መፂኡ ስታክ ቫልዩ እውን ሃይ ዝኸውን፣ ራይት? ድሕሪኡ ንዕኡ ክብሉ እንድሕር እቶም ፌደራልስ ከምዚ ሕጂ ዝገብርዎ ዘለዉ ነቲ ኢንፍሌሽን ከውርድ ክብሉ እንድሕር ነቲ ኢንተረስት ሬት ሃይክ ምግባር ጀሚሮም፣ ቁጠባ ናይቲ ዘለዎ ሃገራት ወይ ከዓ ወርኤቨር ናይቲ ዘለዎ ዓዲ እንድሕር ገንዘብ የውፅእልዮም ይቕንሱ እንተልዮም ገንዘብ ነቲ ቁጠባ ስሎው ዳውን ንክገብርዎ ስታካ ከዓ ብኡ መጠን ከዓ ስሎው ዳውን ዳውን እንዳኾነ ይኸድ ማለት። ስቲል ሪል ኤስቴት ግን nothing will happen as long as supply and demand ንዑ ዝሕውሰሉ ማለት እዩ። ብዙሕ ዝኾነ ሪል ኤስቴታት እንድሕር መፂኡ ጥራሕ እዩ ቫልዩ ናቱ ዝቕንስ። ይቐንስ ቫልዩ፣ እንታይ ፀገም ኣለካ? ንስኻ ክሸጥ ዕላማ ከብልካ ሪል ኤስቴት ገዚእካ። This is the point ኣሕዋት ክትሕዙ ንደልያ። ኣነ ገዛ ክውንን የብለካ ሓደ ሰብ ኣብታ ገዛ እንድሕር ብውሕድ 7 ዓመት ዘይትገብር ኮንካ ወይ 5 ዓመት ዘይትገብር እንድሕር ኮንካ፣ no, don't buy። ናቱ ምክራይ ይሕሸካ። ኣትሊስት ገንዘብካ ትሪኦ ካብ 4 ዓመት ን5 ዓመት እዩ ብሬክ ኣውት እንዳገበረ ዝመፅእ። ምክንያቱ ሕጂ እንድሕር ንሓንቲ ክፍሊ፣ ንሓንቲ ቤድሩም፣ ንክልተ ቤድሩም 2000 እንድሕር ረንት ትካረያ ኣሊኻ፣ እንድሕር ገዚእካ ናይ ሞርገጅ 2500 ገዛ ረኺብካ፣ ኣትሊስት ሚኒማም ብተወሓደ 5 ዓመት ተጌርካ ጥራሕ ኢኻ መክሰብ ዘለካ። ኪንኡ ግን ድሕር ክሳብ 5 ዓመት ጥራይ፣ ኣነ 4 ዓመት ጥራሕ እንድሕር ዝብል ኣሊኻ ኣብታ ዘለኻ ዓዲ ድዩ ገለ ግን ተኻሪኻ ከዋፃካ እዩ ኣብ ገሊኡ። ምክንያቱ ንዑ ዳውን ፔመንት ትገብሮ ገንዘብ ኣሎ፣ ነቲ ኤክስትራ ነቲ ገዛ ንክትውነን ትኸፍሎ ኣሎ፣ ሜንተናንስ ኣሎ፣ ካልእ ካልእ ኣሎ። ኣዝ ሎንግ ኣዝ እቲ ገንዘብካ ግን እንታይ እዩ ዘሎ ኣዘር ወይ እንድሕር ተዕብዮ ኣሊኻ ማለት እዩ። ኣዘር ወይ እንድሕር ኣብ ኢንቨስትመንት ትገብሮ ኣሊኻ ማለት እዩ፣ ነቲ ዳውን ፔመንት ትገበርካሉ፣ so ኣብኡ ከዋፃካ ክእል እዩ። So ኣብዚታት ክንጥንቀቕ ኣለና ብዝያዳ ማለት፣ ኣዝዩ ሪል ካልኩሌሽን ከድልየካ ኣለዎ። ስለዚ ይግዛእ ስለ ዝበሉካ ገዛ ምግዛእ ማለት ኣይኮነን። ምስኡ ዝመፅእ ዕዳን ደብትን ካልእ ካልእን ኣለዎ፣ ስትረስ ብዙሕ ነገር ዝሓዘ ኣለዎ። ግን እንታይ ዳ ነዚ ብንፅር ተማሂርካዮ like educated ክትከውን ክትክእል ኣለካ። እንደገና how long you wanna own that place? ክሳብ ክንደይ ኢኻ ኦውን ክትገብራ ትደሊ እታ ገዛ? ኦ ኖ፣ ፍሊፕ ፍሎፕ ገብራ እየ ክትብል ትኽእል ኢኻ እኮ። ዓመት ገዚእካ ድሕሪ ዓመት ክሸጣ ትኽእል ኢኻ ንስኻ። ያ ኦፍ ኮርስ ፕሮፊት ኣለካ ድዩ? ክንደይ ገዚእካ ኸ ክንደይ ክሸጣ ትኽእል ኢኻ? ኣብቲ ናይ ታክሲ ጥቕሚ ኣለካ፣ ፀገም ኣይኮነን። So ብዙሕ ነገር ምስኡ ዘሎ። That's why we are here፣ ሓበሻ ኤዱኬሽን። ነዚ ክላስ እዚ ሞር እንዳነፀርና ዋን ቱ ዋን እንዳገበርና እውን ክንምህሮ ኢና ማለት እዩ። ፓሲቭ ኢንካም ኣለካ፣ ሪል ኤስቴት ማናጀር ግበረሉ። Just relax, you don't have to ንጎሆን ምሸትን ምስኦም፣ ምስቶም ተኻራይ፣ ምስቲ ካልእ፣ ምስቲ ተበላሽዩ ማይ ኣትይዎ ዶ፣ ቤዝመንት ከምዚ ኮይኑ ዶ፣ ሩፍ ከምዚ ኮይኑ። ኖ፣ እቲ ማናጀር ንዑ maybe like 4% 5% ተኸፍሎ ትኸውን ኢኻ፣ ባዕሉ ኩሉ ሓላፍነት ይወስዶ ማለት እዩ። ካልእ ስዊት ነገር ሬንታል ኢንክሪስ ኣሕዋት፣ every year ክሳብ 3% እንዳወሰኸ ክኸይድ ይኽእል እዩ ኣብ ሪል ኤስቴት ማለት እዩ። ስቴቢሊቲ ኣለካ፣ ኣብ ስታክ ዘይትረኽቦ እዩ። ንኣብነት ስቴቢሊቲ ክንብል ከለና እንድሕር ሪል ኤስቴት ገዚእካ ዋላ ሓንቲ ትኸውን እያ፣ as long as ዘይተቃፂላ ዋላ ካልእ ካልእ እንተኮይና ማለት እዩ። እንተተቃፂላ ከማን ኢንሹራንስ ተሊካ you are safe ማለት እዩ። ፍሪደም ኣለካ፣ within 5 6 years ፍሪደም ኣለካ። እንደገና ናብ ስድራኻ፣ ናብ ደቅኻ፣ ናብ ዓሌትካ ሙሉእ ከዓ ትመሓላለፍ ንብረት እዩ። ኣብ ስታክ ዘለዎ ገንዘብካ ከተመሓላልፎ ኖ፣ ክሸጥ ኣለካ፣ ከተብሎ ኣለካ፣ ብዙሕ ኮምፕሊኬትድ ኣሎ ማለት እዩ። ዘን ምስ ሸጥካዮ ታክሲ ክትከፍል ኣለካ። ኣብ ሪል ስቴት ግን ኣብኣ ኮላሲ ታክሲ ካይከፈለት ስቕ ኢላ ትኸይድ፣ ትቐፅል ኣብኣ ኮላ ናብ ደቅኻ፣ ናብ ደቂ ደቅኻ ትሰግር ትኽእል እያ ማለት እዩ። ጥራይ ምህናፅ፣ ምትዕርራይ ምባል የድልየካ ቁሩብ። ናይዚ ብሕልፊ ኣብቲ ኢንቨስትመንት ናይ ሪል ስቴት ተኾንካ ቁሩብ ንእሽተይ ሞያ እንድሕር ሕውስ ኣቢልካሉ ናይ 6 ወርሒ ናይ 7 ወርሒ እንድሕር ንእሽተይ ከድካ ግን ተመራፂ ማለት እዩ። So እዚ ኢና ሞር ክንፀቕጠሉ ኢና ሓበሻ ኤዱኬሽን ዋሎ ተመኪርናሉ ክሳብ ዝኾነ። ከም ወያ ዝበልና እታ ካሽ ፍሎው ግን you have to calculate ኣሕዋት ኩሉ ሻዕ። ስለ ዝገዛእካ ረንታል ፕሮፐርቲ ማለት እንድሕር ገንዘብ ካሽ ፍሎው ኣትሊስት ዋላ 200 ቅርሺ ይኾን ፖዚቲቭ ክህልወካ ኣሎ። ንምንታይ ዘድሕነካ መሲልኩም እዚ? Maybe ቬካንሲ ዝበሃል ኣሎ፣ ከጋጥመካ ክእል እዩ። ንወርሒ ንክልተ ወርሒ ዘይክካረ ይኽእል እዩ እቲ ቦታ። ስለዚ ንዕኡ ዝሽፍን ወፃኢታት ዝሽፍን ክህልወካ ኣሎ። ካልእ ክብር ዝበለ ገዛ እንድሕር ገዚእካ ናቱ ፔይመንት ክቡር ክኸውን ይኽእል እዩ። ናቱ ፕሮፐርቲ ታክስ ሃይ እዩ። ናቱ ኢንሹራንስ እውን ክቡር እዩ። ሎሚ ኢንሹራንስ እሞ ላይክ 30ን ገለን ፐርሰንት ይወሲኹ ኢንሹራንስ ናይ ገዛውቲ። ሶ ማናጅመንት ፊ እውን ሃይ ክኸይድ ይኽእል እዩ። ስለዚ እንታይ ኢና ንብል ዘለናስ ኣትሊስት ካሽ ፍሎ ክህልወካ ክኽእል ኣለዎ። ሴቭ ዝኾነ ናይ 2 ወርሒ፣ ናይ 3 ወርሒ፣ ናይ 4 ወርሒ ናይታ ገዛ፣ ሜይቢ 2 ወርሒ እንተኸደት ኤምፕቲ ማለት እዩ። ድሕሪኡ ከዓ ክትካረያ። ሶ ንዕኡ ዝሽፍነልካ ክህሉ ወይ ንስኻ ኣቲኻ ሰሪሕካ ተምፅኦ ክኸውን ኣለዎ። ኣትሊስት እንድሕር ክልተ ሰለስተ ኣርባዕተ እንድሕር በፂሕካ፣ እቲ ሓንቲ ነቲ ሓንቲ፣ እቲ ሓንቲ ነቲ ሓንቲ እንዳበለ ስለ እተሓገዛ ፀገም ዝበሃል የብሉ። ኣብ ሓደ ኣብ ክልተ ተሊኻ ግን ኣይትዋጠር፣ በቃ ጥንቅቕ በል ማለት እዩ። ሜይቢ እንታይ እዮም ዝብልዎ መሲልኩም፣ ኢኮኖሚ ፋይናንስ ክትዛረብ ከሎ ኣንደር ዋተር ክትከይድ ትኽእል ኢኻ። ስለዚ you might lose it። ብዙሕ ኢንቨስት ዝገበርካዮ፣ ብዙሕ ገንዘብ ዘውፅእካሉ ሲ ክስእና እውን ትኽእል ኢኻ ማለት እዩ። ድሕሪ ዘይትዳለወላ ኮንካ ባክ ኣብ ናታ እታ ኢመርጀንሲ ፋንድ ትበሃል ገንዘብ ናታ ከተድልየካ እያ። ናይቲ ሓንቲ ገዛ ድያ ክልተ ገዛ ድያ፣ ኣትሊስት ብውሕድ ናይ 3 ወርሒ ወፃኢታት ኩሉ፣ ናይ ፕሮፐርቲ በል፣ ናይ ኢንሹራንስ በል፣ ናይ ማናጅመንት በል፣ ናይ ገለ በል ዝሽፍነልካ ክህሉ ኣለዎ። ኣትሊስት ብውሕድ 3 ወርሒ። ድሕሪ ኣብ ውሽጢ 3 ወርሒ ግን ክትካረ ትኽእል እያ። ኣበይ ትገዛእ ከዓ ሞስት ኢምፖርታንት ኣገዳሲ እዩ። ኣበይ ናይ ሎኬሽን፣ ኣበይ ኢኻ ትገዛእ ማለት እቲ ዘለኻዮ። ለሰይ ኦ ኖ ደስ በለ እዚኣ ረኺበ ኣለኹ። ኣብ ንኣብነት ዘለና ግሪል ዝበሃል ዓዲ ኣሎ። ካባና ከይድካ ግሪል ንኣብነት ሕሱር ገዛውቲ ኣሎ። ከመይ ዝበለ ገዛ ወድዩ ኣነ ኣይ ኖ ኣየድልየንን እያ። ምናልባት ክነብር እንድሕር ደልየ ኣነ ብሕልፊ ኦንላይን ዝሰርሕ እንድሕር ኮይነ፣ ከምዚ ንኣብነት ዩቱበር ድኻ ዋላ ንበሎ መምህር ድኻ፣ ኦንላይን ስራሕካ እንድሕር ኮይኑ፣ ኢንጂነር ድኻ፣ ካልእ ካልእ እንድሕር ኮንካ፣ ናብ ስራሕካ ብጉልበት ዘይትኸይድ እንድሕር ኮንካ፣ ኣብ ገዛኻ ኮንካ ትሰርሕ እንድሕር ኮንካ፣ ዋይ ድዩ ኣብ ኮሎራዶ ኣብ ደንቨር ትገዝእ ገዛ? ግሪሊ ከይድካ ከመይ ዝበለ ገዛ ክትገዝእ ትኽእል ኢኻ። 300 400 ሂብካ ከምዚ ብዚ 700 800 ሽሕ ሂብና ንገዝኦ ፅቡቅ ገዛ ኣለካ። ኦላ ድራይቭ ጌርካ ምፃእ ኮሚኒቲ ዘድልየካ ድዩ? ድራይቭ ጌርካ ኣብ ሰሙን ድኻ ትደሊ ቤተክርስትያን ኣብኡ ኣለዎም። በቃ ከመይ ዝበለ እንታይ ኢና ዘለና ሲ ኤርያ ወሳኒ እዩ፣ ሎኬሽን ወሳኒ። ኢንቨስተር ኮንካ ግን ኣብ ግሪሊ ትገዝእ ሜይቢ ክራይ ክትረኽበሉ ትኽእል። ኣበይ ሞር ፖፑሌሽን ዘለዎ? ላይክ ኣብቲ ዕሙር፣ እቲ ዕሙር ቦታ ዕሙር ዝኾነ ገንዘብ ኣለዎ፣ ዕሙር ዝኾነ ግሮው ኣለዎ፣ ፋክተሪታት ካምፓኒታት ዘለዎ ማለት እዩ። ሶ ኣገዳሲ ኣበይ ትገዝእ፣ ሎኬሽን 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 ኤኒቲንግ። እታ ሎኬሽን ክትሕዝዋ ደሊ ኣብ ዝኾነ ኢንቨስትመንት ናትኩም ብዘይካ ኣብ ስታክ ሎኬሽን is number one። ቢዝነስ እንድሕር ትገብር ኣሊኻ ሲ ኣብቲ ቢዝነስ ደሓን ክጠቕሶ እየ እምበር፣ ቢዝነስ ክትገብር ከለኻ እንድሕር ሎኬሽኑ ስለ ቦታ ስለ ዝረኸብካ ባዕልኻ ስክራች ክትጅምራ ስለ ዝኸኣልካ፣ ሓንቲ ሊከር ስቶር ወይ ከዓ ሓንቲ ጋዝ ስቴሽን ንበላ ዓቕሚ ሊካ ሲ no, you don't have to open that። ምክንያቱ ካስተመር ኣለዋ ድዩ ኔበርሁድ ኣብቲ ኤርያ? ክንደይ እዩ ናይቲ ዞን ናይቲ ዘለኻ ኤርያ፣ ክንደይ ኢንካሞም፣ እንታይ ዓይነት ፖፑሌሽን ኣብኡ ይነብሩ፣ ክንደይ ዕድመ ኣብኡ ይነብሩ፣ ኩሉ ኦንላይን ኢሎም መዓንቲ ኣሕዋት ኣብቶም ትመሃሩ ምሳና እዚ ከነርእየኩም ኢና ብስነ ስርዓት ጌርና። ኩሉ ኣለካ መፅናዕቲ ትወስድ። ኦ ኖ ሜድየም ኢንካም ናይዚ ኤርያ እዚ 150 እዩ፣ ሜድየም ኢንካም ናይዚ ኤርያ እዚ 200 እዩ፣ ሜድየም ኢንካም ናይዚ ኤርያ 85 ሽሕ እዩ፣ ሜድየም ኢንካም ናይዚ ኤርያ እዚ 70 ሽሕ እዩ። ስለዚ ፖፑሌሽን ክንድዚ ሽሕ ኣለዎ፣ 10 ሽሕ ኣለዎ፣ ክንድዚ ማይል ካብዛ ደልያ ዘለካ ክንድዚ ማይል ርሒቖም ክንድዚ ህዝቢ ኣሎ፣ ክንድዚ ማይል ርሒቕካ ክንድዚ ህዝቢ ክመፅእ ይኽእል እዩ፣ ክንድዚ ማይል ርሒቕካ ክንድዚ እዚ ኣፓርትመንት ክመፅእ ይኽእል። ቨሪ ስታዲ ጀንትል ዝኾነ ስታዲ ነቲ ቢዝነስ ክተውፅእ ከለካ ማለት እዩ። ስለዚ ምስኡ ብዙሕ ዝፅናዕ ነገር እዩ ዘለካ። ስለ ዝረኸብካ፣ ገዛ ክራይ ስለ ዝሓሰረልካ፣ ኣብኡ ሲቲ ሪኳየርመንት ስለ ዘሕለፉኻ፣ ናይ ሜጀርመንት ኣሎ። ንኣብነት ላይሰንስ ትሕደሊኻ 1200 2000 ዝበሃል ኣሎ። ኣብኡ ስለ ዝኾንካ ኢዚ ስለ ዝረኸብካ ኣይኮነን። No, what is the place? እንታይ እታ ኣገዳሲታ ቦታ ንሳ እታ ሎኬሽን ከመይ እዩ ኸ ንባዕሉ እቲ ኤርያ ኸ ሃው ዲቨሎፕ ይገብር እዩ ይነግረካ እዩ። ናይ 10 ዓመት ናይ 20 ዓመት ኣብቲ ዞን ናይ ሲቲ እንድሕር ዲቨሎፐር ኬድካ ብምሉእ እዚ ብንፁር የምፅልካ እዮም። So you gotta be smart ኣብኡ። ኣስዋይ ሓበሻ ኤዱኬሽን ንኩሉ ስፔሻሊ እቶም ቢዝነስ ተውፅኡ፣ ቢዝነስ ትጅምሩ ስክራች ኩሉ እዚ ኣርኢና ጥራይ ዘይኮና ብሕልፊ ኣብ ቀረባ እንድሕር ኮይንኩም እውን yeah, we can see you። ኣብኡ መፂና እውን ክንሪኦኩም ኢና ማለት እዩ። እቲ ቢዝነስ ንኸፍቶ ዘለና ንብሎ ዘለና እንድሕር ምሳና ተማሂርኩም። ኦኬ፣ ካልእ እዚ ንኣብነት ከም ስታክ ኣይኮነን፣ ሪል ስቴት ከም ስታክ ኣይኮነን። ኬድካ ውፅእ ኢልካ ትገዝኦ ኣይኮነን። ስታክ ኬድካ ውፅእ ኢልካ ትገዝኦ ትኽእልካ ላይክ ኖርማል ኢዚ። ሪል ስቴት ግን ክብድ ዝበለ ኣለዎ ኢና ንብል ዘለና ማለት እዩ። ካልእ ምስቲ ናይ ሪል ስቴት ዝተኣሰር ማናጀር ከድልየካ እዩ። ማናጀር ፕሮፐርቲ ንኣብነት ማናጀር ሃየር ትገብሮ ንስኻ ናይቲ ፕሮፐርቲ ንኩሉ ናይቲ ረንታል ናይ ገዛ ክራይ ክእክብ እዩ። እንደገና ናይቶም ቴናንት ዝመፅእ ተኻራይ ሰብ ናብ ስክሪን ክገብሮ እዩ፣ ባክግራውንድ ቸክ ክገብሮ እዩ። ኩሉ ባዕሉ ጥራይ ምእካብ ገንዘብ ዘይኮነሲ ባክግራውንድ ቸክ ናቱ ኣብዚ ሰብ እዚ ክንድዚ ኣብዚ እዚ ኣሎ ክሪኦም እዩ። ናቶም ሶፍትዌር ናቶም ዳታ ኣለዎም። እንድሕር ቅድሚ ሕጂ ካብ ሓደ ገዛ ክራይ ብዙሕ ሽግር ገይሩ ወፂኡ ኣይተካርዮን ኣይእትዎን ማለት እዩ። ስለዚ እቲ ኢሹ ናይቲ ፕሮፐርቲ ሽግር ኣለዎ፣ ባዕሉ ሓላፍነት ይወስዶ። እንደገና ዝዕሪ ተልዩ ባዕሉ ሓላፍነት ይወስዶ፣ ዝኽፈል ቢል ተልዩ እውን ባዕሉ ሓላፍነት ይወስዶ እዩ። በቃ ነታ ገዛ ሲ ኣብ ጉድ ኮንዲሽን ክገብራ ይኽእል እዩ ማለት ግን ፔይመንት ኣለካ። ሶ እንታይ ኢና ዘለና ሕጂ እስኻ ሲ ዋላ ወንና ደኣ እታ ገዛ እምበር you are passively ኢኻ እስኻ ማለት ኣክቲቭ ኣይኮንካ፣ ፓሲቭ ወናኒ ናይታ ገዛ ኢኻ። So it's too much, I know። ነዚ ኩሉ እንድሕር ሂብካዮ ንዕኡ 4%፣ 5%፣ ዲፐንድ 8% ክኸውን ይኽእል ክትከፍሎ ኢኻ ማለት እዩ። ንዕኡ ዝኽፈል ገንዘብ እንድሕር ባዕልኻ ራን ጌርካዮ ንዓኻ ጥቕሚ ኣለካ፣ ግን ንስኻ ነዚ ኩሉ ሃንድል ክትገብሮ ትኽእል። ንኣብነት ክኽሰስ ይኽእል እዩ ሰብ እዚ። ንስኻ ምስኡ ኢኻ ትፍርም ኮንትራት፣ ንሱ ኸዓ ምስቶም ተኻረይቲ እዩ ዝፍርም። ናቲን ምስቶም ተኻረይቲ ኮንካ ንስኻ ትፍርም፣ ነቲ ማናጀርካ ምስቶም ተኻረይቲ ኮንትራት ኣሎ። እቶም ተኻረይቲ ነቲ ማናጀርካ ከስዎ ይኽእሉ እዮም፣ ምክንያቱ ምስኦም እዩ ኮንትራት ዝገብር ማለት እዩ። So እቲ ናይ ባዕሉ ሰንሰለት ኣለዎ እቲ ማናጅመንት። ሜይቢ እዚ ኣብ ሓደ ገዛ ኣብ ክልተ ገዛ ገለመለ እንድሕር በፂሕካ ንስኻ ብሕልፊ ቢዚ እንድሕር ኮንካ just give them እቲ ገዛኻ ዋላ 200 ቅርሺ ርከበሉ፣ just ዕንብብ እዩ ዘሎ፣ በቲ ካልእ ጥቕምታት ኣለካ ማለት እዩ። So ናብ ሪል ኢስቴት ኢንቮልቭ ምግባር it's very difficult ኢና ኢልና። It's very difficult ግን very sweet እዩ፣ ጥዑም ኢና ኢልና። እንታይ ኢና ዘለና? ስለዚ ኣብ መጀመርያ ብሕልፊ እንታይ የድልየካ ይመስልኩም? ጋይድላይንስ የድልየካ እዩ፣ ትምህርቲ የድልየካ እዩ። እታ ትምህርቲ ትበሃል የስ የድልየካ እዩ። ስታክ ኣነ ብሓንቲ መዓልቲ ብሓደ ሰዓት ኢንዴክስ ከዋፍር እንተልካ ን S&P RRR ኣቢለ ላይክ ኣካውንት ከፊተ ወርሓዊ ካብ ኣካውንትካ እዚኣ ጥራይ ትኽድ ክብለካ ከሊ ክድቅስ ትኽእልካ። ሪል ኢስቴት ግን a lot ምስኡ ስለ ዘለዎ it's not easy ኢና ኣለና። So right person ክትረክብ ኣለካ። Find the right person ማለት ኤጀንት ትረኽቦ ንፉዕ ድዩ እቲ ንዓኻ ዝገዝኣልካ? ፕሮፐርቲ ማናጀር ትረኽቦ ንፉዕ ድዩ? እቲ ኮንትራክተር ንበሎ ገለ እንተተበላሽዩ ኩሎም እዚኦም ኣብ ሳይድካ ክህሉ፣ ገለ ነገር እንድሕር ነኺሉ ኣብ ኢድካ ክህሉ ኣለዎ ንፉዕ ድዩ? እቲ ሊስት ዝገብራ ዘሎ ነታ ትሽየጥ ፕሮፐርቲ ኸ ንፉዕ ድዩ? ኣተርኒ ከድልየካ እዩ ነዚ ኩሉ ፋይናላይዝ ክገብረልካ ማለት እዩ። ኣካውንታንት ከድልየካ እዩ ነዚ ኩሉ። እንደገና ኢንስፔክተር ከድልየካ እዩ። ኮታስ ምስኡ ሌንደርስ ከድልየካ እዩ። ሌንደርስ ማለት ባንኪ ማለት እዩ። ባንኪ ከድልየካ እዩ። ሲምፕሊ ንዓኻ ዝፈልጠካ ከሕልፈካ ኣለዎ። So a lot እዚኦም ኣብ ርእሰይ ዝመፁ ስኢለ ዝዛረብ ዘለኹ ጥራሕ እየ። A lot ምስኡ ዝኸዱ ኣጀንትታት ህዝብታት ኢኻ ትረክብ። ኣብ መጀመርያኻ ነዚኦም ሽዑ እንታይ ክትገብሮም ኢኻ? ኣብ ቀዳማይካ ኣብ ካልኣይካ ነዚ ኩሉ እንታይ ክኸውን እዩ? Like ኩሎም ኣለውኻ፣ you are in your side። So ገለ ነገር እንድሕር ኣጋጢም ኮንትራክተር ገለ ተባላሽዩ ተኢሎምኻ you have a contractors, go ahead and fix it please, my friend, be nice with them። ገለ ነገር እንድሕር ኣሊካ ካልእ ኣካውንታንት ኣለካ፣ go ahead and do it። ፔፐር ወርክ ናትካ ራይት ኣወይ ክሰደልካ እዩ ማለት እዩ። ዝኾነ ነገር እንድሕር ክትክሰስ ትኽእል ኢኻ። ተተኸሲስካ ኣተርኒኻ ኢሜል ጌርካ I have this issue, violation እዚ ረኺበ ባምባምባ ኢሜል ጌርካ he's on it, your attorney ማለት እዩ። So እንታይ ኢና ዘላስ መዓት ምስኡ ኣለዎ። ነዚ ሲ you have to be mentally, physically፣ ኩሉ ስፒሪቹዋሊ ብምሉእ ፊት ክትገብር ክትክእል ኣለካ ብፍልጠት ኣሕዋት። ከምዚ ሲምፕል ኣይኮነን ማለት ሉዝ ክትገብራ ትኽእል ኢኻ፣ ቢዝነስ እውን ሉዝ ክትገብር ትኽእል ኢኻ። But እዚ ኩሉ እንድሕር ላይን ኣፕ ኮይኖም ሓደ ብሓደ ኩሎም እቶም ዘድልዩኻ እንድሕር ላይን ኣፕ ኮይኖም you can fight። ፋይት ክኸውን ይኽእል እዩ፣ ክትቅፅል ትኽእል ኢኻ ማለት እዩ። At the end of the time እንድሕር ዘይናትካ ኮይና ወይ እውን እንድሕር ብፍፁም ኮምፕሊትሊ በቲ ዝተገብረ ነገራት ክትከይድ ተኮይና ክትከይድ እያ። ኪንኡ ግን you have this all on your side ማለት እዩ። So ብሓፂሩ ሪል እስቴት ማለት it's a big learning curve እዩ ኣሕዋት። ዓብዪ ዝኾነ ናይ ትምህርቲ ሪል እስቴት ይኹን ዋላ እቲ ቢዝነስ ይኹን ማለት ናይ ህይወትካ ሲ ብዙሕ ሓንጎልካ ዘዕቢ ነገር ከርቭ እዩ። ብዙሕ ዓይነት ፊልድታት፣ ብዙሓት ዓይነት ዝተፈላለዩ ሰባት ትረኽበሉ ነገራት ኣይኮነን። So that's not like ከም ስታክ ኣይኮነን ማለት። ጌጋታት ኣለውኻ፣ ሚስቴካት ኣለውኻ። ነዞም ጌጋታት ትረኽቦም ንዓኻ maybe ክቡር ክኾን ይኽእል እዩ ነቲ ጌጋታት ዝገበርካዮ ማለት እዩ። ጌጋታትና እንተነግረኩም መዓት ምገረመኩም። ሕጂ maybe ኤክስፐንሲቭ ክኸውን ይኽእል እዩ፣ maybe ዲፊካልት ክኸውን ይኽእል እዩ ኣሕዋት። Yeah, lose a lot of money ክትከስር ትኽእል ኢኻ ብዙሕ ገንዘብ፣ ግን make you like build እዩ በቃ ንዓኻስ ቢልድ እዩ ዝገብረካ እዩ። ብጣዕሚ ስትረስ ክህልወካ ክእል እዩ፣ maybe ስትረስ እውን ክህልወካ ክእል እዩ። ንኣብነት ኣብ ቢዝነስ እኮ ኢንቨንተሪ ኦርደር ጌርካዮ ናይ 20,000 ናይ 30,000 እቲ ናይ ቢዝነስ ኣካውንት ክኸውን እኮ ኦቨርድራፍት ክኸውን ይኽእል እዩ። ኢንቨንተሪ ምልእ ክብል ይኽእል እዩ እቲ ገዛኻ። You have a lot of stress, right? So you got how you can control is you need to learn. እቱ ኢልካ ናብ ቢዝነስ ንኣብነት ሆኖ ጋዝ ስቴሽን ገዚአ እንዲ the next day, the next month ገለ 10,000 20,000 ትፅበ። No way, man. Come on, my friend, that's not how business runs. ደመወዝካ ከማን እቲ ንስኻ ኣብ ደገ ትኸፈሎ ነበርካ ደመወዝካ ከማን ዝዓብየሉ ኩነታት ኣሎ ኣሕዋት። ዓመት፣ 2 ዓመት፣ 3 ዓመት ኣብ ደገ ኣቲኻ ንሰዓት ትኸፈሎ ነበርካ ንገዛኻ ትወስድ፣ ንሱ እውን ክዓቢ ይኽእል እዩ። እንታይ ደኣ you build an asset ኣብኡ ትገብር ዘለኻ ቀስ እንዳበልካ ቀስ እንዳበልካ እቲ መጀመርያ ዘለካ ዕዳታት እንዳኸፈልካ፣ ናይ ሰብ ዲ ናይ ገለ ዲ እንዳኸፈልካ እንዳንበልካ እንዳለመድካ ነቲ ስራሕ እንዳለወጥካ ሰብ እንዳቀየርካ። ንባዕላ ሓንቲ ቢግ ክሎር ኣብዚ ኣላ እንድሕር ሳይድ ቀይርካያ በዚኣ ተቀይርካያ ጥራሕ ቢዝነስ ተምፃልካ። ኣድቨርታይዝመንት እንዳገበርካ፣ ኣይተምስ ንብረት ሓድሽ ነገር እንዳወሰድካ፣ ካስተመር ሰርቪስ እንዳኸድካ፣ that's a lot to do ማለት እዩ። So እዚ ኩሉ ክንብል ከለና ግን ኢዚ ኮነን። ኔበርሁድ ፋይት ኣለካ። ጎረባቢቲ መፅኦም ክባእሱኻ እዮም። ገሊኦም መፅኦም ከዕፅወካ የብለካ። ኦኬ፣ ንስኻ don't answer them። ገሊኦም መፅኦም ክሃርሙኻ ክእሉ እዮም ክሳብ ሂወትካ ትስእነሉ ማለት እዩ። ክሳብ ሽጉጥ ምህራም ኣለኩ። ኦኬ፣ ማለት ሲ እንታይ ኢና ዘለና? It's life እዩ ማለት እዩ። ከምዚ ኢዚ ነገር ኣይኮነን ማለት ከፍርህ ኢለ ኣይኮንኩን ኣነ ዝዛረብ ዘለኹ። Just ተማሂርናዮን ፈሊጥናዮን ክንኣትዎ ዝግባኣና እዩ። How do like ኣብ ሓደ ተኣሽምስ ነዊሕ ግዜ ይኾንዎ how do you work ኣብዚ ይብለኒ ሓደ ሰብ። ዋይ ከምዚ ገምዘው no, I have a glass, this one, like I'm okay። ሕጂ እቲ ቦታ ፀርዩ ተቀይሩ ገለመለ ኔበርሁዱ ፅፉፍ ኮይኑ ሕጂ ይቅየር እዩ ብጣዕሚ ኮምፕሊትሊ እውን እንዳኸደ። ሕጂ ከዓ እንታይ ኮይኑ እዚ ናይ ሴኩሪቲ ከዓ ናይ ካሜራ ናይ ገለገለ ከዓ things are easy ኣሕዋት። ሕጂ more okay, more advance እንዳኾነ ይመፅእ ዘሎ ማለት እዩ። Whatever ሲ ካሜራታት ኣለካ፣ ካልእ ካልእ ኣለካ፣ ፕሮቴክትድ ትኸውን ማለት እዩ። ሕጂ እንታይ ኢና ዘለና? ናይ ህይወት ኣምላኽ ተፈቂድዋ ባባይ እንድያ። ግን whatever you do is ፈሊጥካዮ ትኣቱ ከም ዘለኻ ካብ ዝለዓለ ካብ ህይወትካ ክሳብ ስትረስ ይኹን ክሳብ ነቲ ቢዝነስካ ሉዝ ክሳብ ትገብሮ ነቲ ሪል ኢስቴት እውን ክኸውን ከጋጥም ከም ዝኽእል ማለት እዩ። ግን learn እንተተማሂርካዮ እዚ ብዙሕ ነገር ከተድሕኖ ትኽእል ኣሎ ማለት እዩ። ብዙሕ ነገር ከተድሕኖ ትኽእል ሜላታት ኣሎ። So tax advantage simple ስእለ እዚአን ክትርብየን ንኣብነት 1031 ዝበሃል ኣሎ ኣሕዋት። 1031 exchange ኣብ like ኣብ ስታክ ዝረኽቡ let's say ሓንቲ ገዛ ኣለ፣ ሓንቲ ፕሮፐርቲ 200,000 ሕጂ ገዚእካያ ንበሎ፣ ድሕሪ 5 ዓመት 1 ሚልዮን ትሸየጥ። 8,000 ካፒታል ጌን ጌርካ ኣለኻ። 800,000 ይዛረብ ዘለኹ። ብ200,000 ገዚኣ ሕጂ ድሕሪ 5 ዓመት 1 ሚልዮን ትኸውን። ስለዚ ካብቲ 1 ሚልዮን ዝጎደሎ 200,000፣ 800,000፣ 800,000 እንታይ በሃል እቲ ካፒታል ጌን ዝረኸብኮ እዩ። ስለዚ ናይዚ ንስኻ ቴክኒካሊ ታክሲ ወይ ከዓ ቀረፅ ክትከፍለሉ ትግደድ ኢኻ። ምክንያቱ ካፒታል ጌን እዩ። ንስኻ ግን 1031 ኤክስቼንጅ ድሕሪ ተጠቂምካ ዚሮ ታክስ ኣሕወይ። ምክንያቱ ንስኻ ጥራይ እታ ትገዝኣ ፕሮፐርቲ ሽዑ ልዕሊ እታ ዝሸጥካያ ጥራይ ትኹን። ልዕሊ እንድሕሪ 1 ሚልዮን ሸጥካያ ልዕሊኣ ጥራይ ትኹን። ነቲ 1 ሚልዮን ልዕሊ 1 ሚልዮን ንክትገዝኣ ከዓ ክንደይ ዳውን ፔመንት የድልየካ? 250,000፣ maybe 25% የድልየካ። ራእዮ 250,000 ዶ ዳውን ፔመንት ጌርካ ነታ ኔክስት ካልእ ቢዝነስ ምትካል ይሕሸካስ ዋላስ ኦልሞስት 200,000 ነቲ ኣንክል ሳም ወይ ከዓ ታክሲ ከፊልካ ካብተን ዝኸሰብካየን 800,000 ኣሎ 20% ዋላ ንበሎ ዋላ 25፣ 35 ዲፐንድ ናትካ ማለት እዩ። ተን ገንዘብ ሲ ተን ዳውን ፔመንት ነቲ 1 ሚልዮን ሲ ከግዝኣኻ ዝኽእላን ንሰን ከዓ ቀረፅ ትኸፍለን ኣለኻ። ስለዚ እዚ 1031 ኤክስቼንጅ ናይ ኦንሊ ናይ ሬንታል ጥራሕ እዩ ኣሕዋት። ናይቲ ናይ ፐርሰናል ናይ ገዛኻ ጥራሕ ካይመስለካ። ናይ ገዛኻ ካልእ ጥቕሚ ኣለዎ ድሓን ክብላ እየ ድሒረ። ዚሮ ታክስ ትኸፍል ኣለኻ። ንስኻ ሲ ንኣንክል ሳም ዶ 200፣ ኣንክል ሳም ቀረፅ ንጋቨርመንት ዶ ከባቢ 200 ሕሸካ ዋላስ ከባቢ 200,000 ከፊልካስ ካልእ ናይ 1 ሚልዮን ገዛ ክትገዝእ ኢኻ ትብለን ዘለኻ? No, yeah, just pay this። ምስኡ ዝኸይድ a little complicated ኣሎ። ሎየርስ ከድልዎ እዮም። እቲ 1031 ኤክስቼንጅ kind of very complicated እዩ። ምስኡ ክኢላታት ኣለዉ፣ ፕሮፌሽናል ናት ኣለዉ። ኩሎም እዚኣቶም ኣብ ጎድንኻ ክህልዉ ኣለዎም። ቅድሚ ምሻጥካ መዓልታት ኣለዎ። እንድሕር ነቲ ኣብነት ነቲ ሓንቲ ሸጥካ ነቲ ሓንቲ ካልኣይቲ ክትረክብ እቲ ቁፅሪ ይርስዖ ኣለኹ ሕጂ ክንደይ ወርሒ እምበር ኣለዎ፣ ግዜ ኣለዎ። ስለዚ ነዚ ኩሉ ክትሸጣ ከለኻ ነታ ቢዝነስካ መዓላ ከተውላ ከለኻ 1031 ኤክስቼንጅ ምዃና ከተፍልጥ ክትክእል ኣለካ። So ኣብ ሓደ ኮንቲንጀንሲ ዝበሃል ኣሎ ኣሕዋት። ኮንቲንጀንሲ ማለት ክትፈልጥዋ እታ ቃል እዩ ዝመድ። ንኣብነት ኣብ ሓደ ብሮከር ወይ ኣብ ሓደ ቢዝነስ ትኣቱ ከለካ ኮንቲንጀንሲ ዝብል እንድሕር ኣልዩ ኣብቲ ናትካ ናይ ኮንትራት ኣግሪመንት፣ ናይቲ ናይ ኮንትራት ኣግሪመንት ኮንቲንጀንሲ ዝብል ቃል እዚ እንተዘይኮይኑስ ገዛ ኣይትሽየጥን ኢኻ ትብል ኣለኻ። ንኣብነት ኣነ ቢዝነስ እዚኣ ክሸጣ ኣዳልየ ኣለኹ ንበሎ። እዛ ቢዝነስ እዚኣ ክሸጣ እንድሕር ኮይነ እዛ ቢዝነስ እዚኣ ምስ ረኸብኩዋ እየ ኢልካ ኣብ ኮንተንጀንሲ ተፈርሞ ኢኻ ነቲ ዝገዝእ ሰብ። ስለዚ ናይዛ ትገዝኣ ዘለኻ ነገር ኩሉ ናታ ሪል ዳታኻ ድዩ፣ ጉዳይካ ድዩ፣ ኣካያይዳኻ ድዩ፣ ናሳ ከዓ ከም ትረኽባ ውሕስ ክትኸውን ኣለካ። ካልእ ኮንተንጀንሲ ንኣብነት ለሰይ መሬት ትገዝእ። እዛ መሬት እዚኣ ኣነ ሬስቶራንት ከውፅኣ እየ ትብል። ሬስቶራንት ከውፅኣ እንድሕር ኮይነ፣ ኣንታ ሸያጣይ፣ ሬስቶራንት ከውፅኣ እንድሕር ኮይነ ግን ኣነ ብሮኮር ናተይ፣ ኣጀንት ናተይ ካሕሳይ ንበሎ፣ ካሕሳይ ኮንተንጀንሲ ግበረለይ። ኣነ ላይሰንስ ምስ ረኸብኩ ካብ ሲቲ እየ ነዛ መሬት ዝገዝኣ ኢልካ ክትከይድ ትኽእላ። So you have this all ምስኡ ዝተኣሰር ማለት እዩ። ብሓፂሩ I think so ሊዝ ወይ ከዓ ኮንትራት ብፍልይ ዝበለ ምስኡ ብዙሕ ክንምህር ኢና ኣብዚ ቀፃሊ ማለት እዩ ምስ ካሕሳይ። So እዚ ኢና ንብል ዘለና። እዚ ኩሉ ረኣይዎ፣ ንኣብነት ነታ 1 ሚልዮን ዝሸጥናያ፣ 800,000 ዝኸሰብናላ፣ ዚሮ ታክስ ዝኸፈልናላ፣ ኣብ ስታክ እንድሕር ኮይና ግን you gotta be ድም መዓት ዝኾነ ታክስ ትኸፍል ማለት 200 ገለን maybe፣ ዲፐንድ ናትካ እቲ እንታይ ዓይነት ካፒታል ገይን እዩ፣ እንታይ እቲ ናትካ ታክስ ብራኬት ማለት ይውስኑ። So እቲ ኣብኡ ዝዛረብ ዘለኹ ኣካውንታት ማለት this is my profession እዩ። እቲ ናይ ታክስ እውን ብኡ ቀዳማይ ዲግሪ ብኡ እዩ ማለት እዩ። ሕጂ እንታይ ኢና ዘለና ሰላ ንሱ ሕጂ ግን ፋይናንሻል ኣድቫይዝ ኣይኮነ፣ just simple ስራውን። ካልእ very important ኣብ ስታክ ዘይትረኽቦ ዲፕሪሲዬሽን ዝበሃል ኣሎ ኣሕዋት። ለሰይ 1 ሚልዮን ገዚእ እያ ነዛ ገዛ እዚኣ። እዚ 1 ሚልዮን ዝገዛእክዋ ነዛ ገዛ እዚኣ ዲፕሪሲዬሽን ይገብራ። ንኮመርሻል እንድሕር ኮይና ልዕሊ ኣርባዕተ ዩኒት እንድሕር ኣለዋ ን39 ዓመትን ፈረቓን ይመቕለን። ካብተን 1 ሚልዮን እተን 200,000 ናይ ላንድ ንበለን፣ እተን 800,000 ግን ናይቲ ህንፃ ናይቲ ቢልዲንግ ንበለን። እተን 800,000 ን39 ዓመትን ፈረቓን ምስ መቐልኩ ካብ ታክሰይ እንዳግደልክዎም ኩሉ ሻዕ ይኸይድ። ንኣብነት ካብኣ ረንት 100,000 እንድሕር ኣእቲኻ፣ ካብታ ረንት 100,000 እንተውፂኻ እታ ዲፕሪሲዬሽን ለሰይ 30,000 ንበላ። ስለዚ ካብታ 100,000 30,000 ተጉድላ 70 ይተርፋ። ናይተን 70 ጥራሕ ኢኻ ቀረፅ ትኸፍል ይብለካ ኣሎ። ቢግ ኣድቫንቴጅ። So መዓት ሃስል መፂና ምሽ መዓት ኦፍ ኮርስ ክሳብ ስትረስ ኣሎ ክሳብ ካልእ ኣሎ ኢና ንፀኒሕና፣ ግን ኣብቲ ጥቕሙ ከዓ መዓት ከም ዘሎ ኢና ንገልፅ ዘለና ማለት እዩ። So እዚ ናተይ ስታክ ማለት እዩ ዲፕሪሲዬሽን ክንብል ከለና ምስኡ ዝተኣሰር ካልእ ኣሎ። So ሳልሰይቲ ነጥቢ ቢዝነስ ኦልሬዲ እኳ ገልፃ ነይረ። ቢዝነስ ምውናን፣ ቢዝነስ ምውናን። ኦኬ፣ the more ግዜኻ ዝወስደልካ፣ the more ንስኻ እውን ኢንቮልቭ ትገብሮ፣ the more ሪስክ ዘለዎ፣ እንደገና ከዓ the more ገንዘብ ዘለዎ ሪተርን እዩ ማለት እዩ። So maybe ካብታ ቢዝነስ እዚኣ ክሳብ 20% ተመላሲ ገንዘብካ ክትረክብ ክእል ዘዋፈርካዮ ገንዘብ። እቲ ቢዝነስ ግን ክንብል ከለና ብዙሕ ገንዘብ ዝሓተካ እዩ። ጋዝ ስቴሽን ክትገዝእ እንድሕር ደሊኻ ሚኒማም like 100፣ 100 ገለን ሽሕ የድልየካ። I know ብ70 ብ80 ሽሕ እውን ክትገዝኦ ትኽእል ኢኻ፣ ዲፐንድ ኤርያ ማለት እዩ። So እዚ እውን ኣምፂኻ ኣትሊስት ንስኻ ኣብ ቢዝነስ ተኮይኑ ግን ብውሕዱ ልዕሊ 20% እቲ ገንዘብካ ስለ ኣብ ስታክ ኣብ ካልእ ኣብ ሪል ኤስቴት ክሳብ 10% ተመላሲ እንድሕር ትረኽበሉ ኢኻ፣ ኣብ ቢዝነስ ግን ኣን ኣቨሬጅ 20% ተመላሲ ትረክብ። ፕላስ ኣብ ቢዝነስ ከዓ ደሞዝካ ከፊልካ፣ ደሞዝ ስድራኻ ከፊልካ፣ እንድሕር ሰበይትኻ ምሳኻ ትሰርሕ ኮይና፣ ደቅኻ ድዮም ኣሕዋትካ ድዮም ምሳኻ ትሰርሑ እንድሕር ኩሉ ደሞዞም ከፊሎም፣ ስራሕ ፈጢርካ ኣለኻ ኣብ ገዛኻ፣ ናትካ ሓላፍነት እዩ፣ ቦስ ኮንካ ኣለኻ፣ ኤቭሪቲንግ ኮንካ ኣለኻ ማለት እዩ። The more ኣታዊ ዘለካ ከዓ the more ተፃብኦ ኣለካ ምስኡ። ሶሪ። ስለዚ ናይ ባዕልኻ ክትውንን ትኽእል ኢኻ፣ ምስ ፍሬንድስ ወይ ከዓ ፋሚሊ ኮንካ ክትውንን ትኽእል ኢኻ። እንደገና ከዓ ኣብ ሳምባዲ ኤልስ ቢዝነስ ከዓ ክትዋፈር ትኽእል ኢኻ። ሳምባዲ ኤልስ ቢዝነስ ክብል ከለኹ ለሰይ ሓደ ሰብ 200,000 ዳውን ፔመንት የድልየኒ ነዛ ጋዝ ስቴሽን ይብለካ። ኣነ 150,000 ኣለኒ፣ ንስኻ ከዓ 50,000 ሓግዝ። So ሓደ ርብዒ ኢንቨስት ጌርካ ኣለኻ ምስ ሰብ እዚ ሳምባዲ ኤልስ ንስኻ ኢንቮልቭ ዘይትገብረሉ ምስኡ ኢንቨስት ጌርካ ኣለኻ። ናቱ ፐርሰንታይል ከዓ ናቱ ፐርሰንት ከዓ ተመላሲ እታ ቢዝነስ ምስ ከሰበትካ መክሰብ ኣለካ ናይተን 50,000 ማለት እዩ። ኣን ኣቨሬጅ ክንደይ ክትከውን ትኽእል? እንድሕር ንሱ 80% ወናን ናይታ ትካል ኮይኑ ንስኻ 20% ወናን ኣለኻ። ናይተን 20% ዳውን ፔመንት ትገብር ኣለኻ ማለት እዩ። So somehow ንሱ እውን ክትከይድ ትኽእል ኢኻ ማለት እዩ። ስታርት ኣፕ ቢዝነስ ዝበሃል ኣሎ፣ ኣብኡ እውን ክትከይድ ትኽእል ኢኻ። ኣላ ትሱ ኣብ ቢዝነስ ግን ቢዝነስ it's more complicated ካብ ሪል ኤስቴት ከዓ፣ ግን more at the end of the time ከዓ more like ሓንቲ ቃል ሕጂ ክንወስዳ እንደሊ the more complicated ዝኾነ ነገራት it's more ዝበርትዐ ነገር እንተኮይኑ more ከዓ ገንዘብ ኣለዎ ማለት እዩ። So ብምሉኡ ህይወትካ ኣብኡ ኢኻ ማለት day to night ኢኻ ኣብኡ ማለት እዩ። So እዚ ሰለስተ ነገር ኢና ንዛረብ ዘለና ኣሕዋት። ነዚ ሰለስተ ነገር ከነጠቓልሎ እንድሕር ኮይና፣ ብዛዕባ ስታክ ተዛሪብና፣ ብዛዕባ ሪል ስቴት ተዛሪብና፣ ብዛዕባ ቢዝነስ ተዛሪብና። So far according በቲ ብዙሓት ሰባት ዝመፀኹምና እቲ ሓሲብናዮ ነበርና ንሕና ከባቢ 30 ሰባት ነዛ ቀዳመይቲ ጥራይ ክንምህር መደብ ነይሩና። ኮይኑ ግን ልዕሊኡ መፂኹም ኣሕዋት። ኦኬ፣ ልዕሊኡ መፂኹም ኣለኹም። ሕጂ እውን ኦልሬዲ እንታይ ካብ ሳዕካ ዝተቋፃፀ እሞ ነዚ ክልተ መዓልቲ እውን ኦፕን ገብራ ኢና ተመዝገባ ማለት እዩ። ነዚ ክልተ መዓልቲ ኦፕን ገብራ ኢና። ኣርእስትና ራብዐይቲ እዚኣ እንታይ ኣለሃና? ብዛዕባ ማኒ ማናጅመንት ኣለሃና ኣሕዋት። So ገንዘብካ ከመይ ጌርካ ማኒ ማናጅመንት ቁፅሪ ሓደ እያ። ማለት ስስኻሲ ክሳብ ገንዘብ ኣሊካ ኣይኮነን እቲ ዘለካ ዋላ 50,000 ሲ ከመይ ጌርካ ኣብቲ ትጥቀመሉ ወይ ከዓ እንታይ ኢኻ ስፐንድ ትገብር ንሱ ኩሉ ስለ ዘለና ለሚ ባክ ናብቲ ተኣሽሙ ክወስደኩም ኣሕዋት። ሎምን ፅባሕን ኦፕን ክንገብራ ኢና። So far ብዙሓት ኣለኹም። ንሎምን ፅባሕን ግን ኦፕን ክንገብራ ኢና፣ ምክንያቱ it's okay, I think so ሃንድል ክንገብሮ ንኽእል ኢና። ክልተ መምሃራን ኢና ዘለና፣ ሃንድል ክንገብሮ ኮይኑ ይስምዓኒ ኣሎ። ምክንያቱ በዚሕኩምና ንመጀመሪ ደኾን 30 ኢልና ነርና፣ ግን በዚሕኩም ኣለኹም። So yeah፣ ከም ፀኣታ ናይ እታ መመዝገቢት እንድሕር if you want to join it, happy። ከምኡ እንድሕር ኮይኑ ግን ድሕሪ ናይዛ ኮርስ እዚኣ ቀዳመይቲ ኮርስ ምስ ወዳእና ድሕሪ እውን ከም ብሓድሽ ክንጅምሮ ኢና እቲ ኮርስ ማለት እዩ። ኦኬ፣ ሶሪ ኣሕዋት፣ እንታይ እቲ ኮኔክሽን ሕማቕ ኣሎ። ደሓን ናብ ሕቶኹም እውን ክመፅእ ፀገም ኣይኮነን። ኦኬ። Alright፣ እቲ ንምህሮ ትምህርቲ ኣብኡ እዩ ሞር ንፀቕጦ ንሕና። ብዛዕባ ሪል ስቴት ገዛ ምግዛእ ዲኻ ትደሊ፣ ቀዳማይ ገዛኻ ድዩ ዋላ ኢንቨስት ኢኻ ትደሊ? ሪል ስቴት ኩሉ ኢንቨስት ማለት እንታይ ዓይነት ኢንቨስት፣ ክሳብ ደፕሌክስ ይኹን ዋላ ትሪፕሌክስ ይኹን whatever ኣፓርትመንት ይኹን ማለት እዩ። ብዛዕባ ስታክ፣ ሞስትሊ ስታክ ፎካስና ከምዚ ሕጂ ንገልፆ ነበርና ኣብቲ ውሕስ ኢልና ንሓስቦ ነገር እንተተጓዒዝና ደስ ይብለና። ክንምህሮ ኢና ግን ኢንዲቪጁዋል ስታክ ይኹን ዋላ ግሮዝ ስታክ ኩሉ ማለት እዩ። ብዛዕባ ቢዝነስ ወይ ከዓ ንግዲ ክንምህር ኢና። ራብዓይ ከዓ ብዛዕባ ምሕደራ ገንዘብ ማለት እዩ። እዚ ኩሉ ኢና ንምህር ዘለና። ከባቢ 30 ዝሓሰብናዮም ሰባት ብዙሓት ተመዝጊቦም ስለ ዘለዉ ሕጂ እውን እዚኣ ክሰዳ እየ እሞ ኣብቲ ናይ ዲስክሪፕሽን እውን ክገብራ እየ። እንድሕር ኣክቹዋሊ ነዚ ክልተ መዓልቲ ክትሕወሱ ትኽእሉ ኢኹም ኣሕዋት። You are welcome to join us። እንድሕር ኣዘም ኣብዚ ዘለኹም ከባቢ 70 ገለን እንድሕር ኣብዚ ክትሕወሱ ደሊኹም እውን ያ በዚኣ ክሊክ ተገይርኩማ፣ just ቴሌግራም እያ፣ you are join ማለት እዩ። እቲ ክፍሊት ካልእ ካልእ ኣሎ ማለት ኣበይ ኢና ሓሲብና ዘለና ብሓንሳብ ኮይና ክንዘራረበሉ ኢና። እቲ ወርሒ 5 ዕለት 4፣ let me back this፣ እታ ነጥበይ ክመፅእ እየ። ወርሒ 5 ዕለት 4 እቲ ክላስ ንጅምረሉ። ወርሒ 5 ዕለት 4 ክላስ ሸዓ መዓልቲ ብዛዕባ ኢንትሮዳክሽን እዩ፣ ከመይ ጌርና ከም ንምህረኩም ካልእ ካልእ ንሕና ናህና ሌላ ክህልወና እዩ ማለት እንታይ ኢና ንሕና ነዚ ክንዛረብ ከለና ኣሕዋት፣ ነዚ ክንምህሮ ከለና ሲ እንታይ እዩ ኣፍልጦና ኣብዚ ብትምህርቲ ጥራይ ድዩ ዋላ ብተመክሮ እውን ኣለና ማለት እዩ ኢና ክንገልፅ ኢና። ብምቕፃል ቀዳም ቀዳም ከክልተ ሰዓት ኢና ክንቅፅሎ እዚ ትምህርቲ እዚ ብዙም እዩ። እዚ ኣሕዋት ኣነ I have no intent ማለት ፕላን ዝበሃል ኣይነበረና። እዚ ፋሕ ይብለና ኣሎ በቢ በቃ ጥርንፍ ኣቢልካ ተትምህረና ዝብል ብናትኩም ርእይቶ እዩ መፅዩ። So ምክንያቱ ብዙሕ ብዛዕባ ኢንቨስት ሪል ስቴት ስታክ እንድሕር ኣብ ዝተፈላለየ ክኸውን ኮይኑ ስስና ፋሕ ይብለና ኣሎ ንዝብል ጠጠሪፍና ግን ካሊክረም ዋይስ ጌርና as am I a teacher too ከም መምህር መሳሊ ማለት እዩ። ሆፕ ኣይንርስዕን ንኸውን። እቲ ውጥን ይበሃል፣ ውጥን እዩ ዝበሃል ናይ ዓድና። እቲ ውጥን ከመይ ጌርና ንምፅእ ካብ መጀመርያ ክሳብ መወዳእታ እንታይ ክትገብር ትኽእል ኣብ ሪል ስቴት፣ ከምኡ ናብ ስታክ፣ ከምኡ ናብ ንግዲ፣ ከምኡ ናብ ምሕደራ ገንዘብ ማለት እዩ። ብወጢና ክነምፅኦ ኢና። ነዛ ቀዳመይቲ እግሪ ብስምምዕ ኢና ክንከዳ ነቶም ንርከብ maybe ሕጂ 70 80 እንድሕር ኮንኩም ማለት እዩ። So ብኣይና ክንከይድ ኣብቲ ዝመፅእ ግን እዚ ነናይ ባዕሉ ኮርስ ዝሓዘ እዩ ኣሕዋት። እዚ ነናይ ባዕሉ በበይኑ ኮርስ ኢና ክንምህሮ። እዛ ሕጂ ዘላትና ግን ቀዳም ቀዳም 2 ሰዓት፣ ሰንበት ከዓ ን2 ሰዓት፣ ሰንበት ን2 ሰዓት ግን ብዛዕባ እታ ቀዳም ተማሃርናያ ሰንበት ዲስካስ ኢና ክንገብራ። Q and A ማለት ሕቶን መልሲ ኢና ክንገብሮ። ማዕረ ክንደይ ተረዲእኩም ከም ዘሎ ስቕልካ ኣይኮነን። ከምዚ ሳንዳይ ገደፋኒ ቪድዮ ቀሪፅና እውን ኣይኮናን ክንበኩም ኣሕዋን። ኣክቹዋል ኣብኡ ኣለና ክንምህር ኢና ንሕና እቶም መምሃራን ማለት እዩ። ክንምህረኩም ኢና፣ ክንሓተኩም ኢና፣ ክትምልሱ ኢኹም። ነጥቢ ኣለዎ ማለት እዩ። ምግጋይ ማለት ኦፍ ኮርስ ጌጋ ክህሉ ይኽእል እዩ። ካይተጋገየ ሰብ ኣይእረምን እዩ። ከማን ካብ ትምልሶ እንተተጋጊኹም ከማን ደስ ይብለና ማለት እዩ። ስለዚ ሕቶን መልስን ሰንበት ፈተናን ካልእን ካልእን ዘለዎ እዩ። ብዝቐለለ መጠን ከነቕርቦ ክንፍትን ኢና። ኣቕልል ኣቢልና ምሳና ንዝኸይድ ምስ ሓበሻ ኢና እውን ነዳሊናዮ ዘለና እቲ ፓወርፖይንታት። ኩሉ ፓወርፖይንት ኣሎ፣ ሸር ኣሎ፣ ካልእ ካልእ ኣሎ። ብምቕፃል ነቲ 4 ወርሒ ዝኸይድ እዩ። ነቲ 4 ወርሒ ኤኒ ኮሽን እንተሊኩም ኣሕዋት፣ እቶም ተመዝገብኩም፣ እቶም ተምሃሮ ማለት እዩ፣ ዝኾነ ሕቶ እንድሕር ኣልዩኩም ብዛዕባ ኤኒቲንግ፣ ብዛዕባ ኣብዚ ንምህሮ፣ ብዛዕባ ሓደሽቲ እንድሕር ኮንኩም እውን ናብ USA፣ ብዛዕባ ላይፍ ናይ USA እውን ናይ በይኑ ሒዝናዮ ክንመፅእ ንኽእል ኢና። ሓደ መዓልቲ እውን ከነብርህ ኢና፣ ክንነግረኩም ንኽእል ኢና። ክትድውሉልና ትኽእሉ ኢኹም። 24/7 እኳ ኣይንብልን፣ ለይቲ ቁሩብ ስለ ንድቅስ። ኣብቲ ካልእ መዓልቲ ግን ሰኑይ በሉ፣ ረቡዕ ይኹኑ፣ ሓሙስ ይኹኑ፣ ቴሌፎን ናብኡ ክንገድፎ ኢና። ኤኒ ሃፐን እንድሕር ኣጋጢምኩም ሓገዝ ተደሊኹም ክትድውሉልና ትኽእሉ ኢኹም። ነተን 4 ወርሒ ትኸድወን ኤኒ ሕቶ ኢና ንዘለና። ሜይቢ ንስኻ ኣብዚ ናይ ሰንበት QA ዘይክደሊ ትኽእል ኢኻ። ፐርሰናል ካልእ ክህልወካ ይኽእል። ፐርሰናል ክትረኽበና ትኽእል ኢኻ። ፐርሰናል ከዓ ሰኒ ድዩ፣ ሰሉስ ድዩ፣ ረቡዕ ድዩ፣ ሓሙስ ድዩ፣ ኣብቲ ክላስ ዘይብልና መዓልቲ ደዊልኩም ከነዘራርበኩም ንኽእል ኢና። 10 ደቂቕ ወድቕ፣ 5 ደቂቕ ወድቕ፣ እንዳኸድና ድዩ፣ ብስራሕና ኮይና ድዩ፣ ማነጅ ክንገብሮ በሃልቲ ኢና። ቁሩብ እንድሕር ንሱ ይኸብደና ርኢና ክንሪኦ ኢና። እቲ ናይ ስታክን ክሳብ ኣካውንት ትኸፍቱ ከነሪኦኩም ኢና ማለት እዩ። ሶ እዚ ይመስል ኣብቲ ቴክስት ገይረልኩም ኣለኹ ኣሕዋት። ምናልባት እንድሕር ነዚኣ ቪድዮ እዚኣ ምስ ሰማዕኩም ክሰደልኩም ትደልዩኒ እንድሕር ኮንኩም መሰንጀር ገይርኩም ስደለይታ ሊንክ በሉና። ነዛ 2 መዓልቲ ክንከፍታ ኢና ሕጂ ማለት እዩ። ሶ ፋር ኣየርእየኩምን፣ ብዙሓት ሰባት እዮም ተመዝጊቦም ዘለዉ። So yeah, let's how we can handle it. But that's all we can do. Let's move on to QA እንድሕር ኣሊና ሕቶታት መልሲ ኣሕዋት። Shit. Okay, welcome, welcome. Okay, nice song. Oh, thank you, Robbie. I know, yeah, nice Sammy. Yeah, thank you. ስለዚ ኣብ ወፍሪ ኣባይቲ ምልኣኽ። Yeah, thanks, ተስፊታ። Yeah, question quick. Okay, Alison, okay. How can we earn money if there are no jobs available in the market? Well, Alison, there's a job available in market. We are short, maybe, እንታይ ኢና ዘለና? Even 9.8 million ሕፅረት ናይ ስራሕ ኣለና። So let me say this. ስራሕ ኣሎ። እንታይ ደኣ? Maybe ናትካ ኳሊፊኬሽን ዝሓትት ስራሕ እዩ ክኸውን ይኽእል። ስለዚ ንስኻ እንድሕር ኳሊፋይ ኮንካ ነቲ ስራሕ እሱ ስራሕ መሊኡ ኣሎ። ንኣብነት ሲምፕል ስራሕ ሓንበሎ ሕጂ ንኣብነት ብ20 ቅርሺ ብ30 ቅርሺ ዝጅመር ስራሕ ኣሎ። Let's say, let me bring this bus driver ኣሕዋት ኣብ ዘለኽዎ ዓዲ ሲ ንክትጅምራ 4000 ይብሉ። እታ ባስ ድራይቨር ንክትመሃራ maybe I don't know ናይ ሳምንቲ ትኸውን ትኽእል እያ፣ መፅናዕቲ ገበርኩላ ክኸውን ይኽእል እያ። ንክጅምረ ነታ ባስ ድራይቨር ንኣብነት ሲ ንክጅምር ሲ ምሳና ምስታ ባስ ድራይቨር ንክጅምር ሲ 4000 ዶላር ክንከፍለካ ኢና ዝብል ስራሕ ኣሎ ማለት። ስራሕ ደኣ ሕጂ ደኣ ልዕሊ 8.8 ሚሊዮን ኦፐን ኣሎ ኣለሰን። ኦኬ፣ እቲ ኦፐን እየ ዝብለካ ዘለኹ። Maybe ናትካ ኳሊፋይ፣ maybe, I think so, ኣለሰን፣ maybe ፕሮፌሽናል ክትከውን ትኽእል ኢኻ፣ I don't know፣ ኢንጂነር ዲኻ ዋላ እንታይ ኢኻ? So maybe somehow some ገለ ገለ፣ yes, I agree with that, some professions. So I know ትራምፕ ትፅበ ኣለኻ፣ ኣይርድኣኒ እዩ። Okay, ሕጂ some professions maybe ኣብ ሕክምና ስራሕ ኣሎ፣ ኣብ ሌበር ጉልበት ስራሕ ኣሎ፣ ኣብዚ ሪቴለርስ ስራሕ ኣሎ፣ ኣብ ትራንስፖርት ስራሕ ኣሎ። ትራኪንግ ቁሩብ ዳውን ኮይኑ ኣሎ። ንስኻ ግን ባስ ክትጅውር ሲ፣ ባስ ንክትዝውር ናይ ከተማኻ ኣብ ውሽጢ 4000 ክንበካ ንኽእል ኢና ብልካ ኣሎ። Okay, ንሰዓትካ ክንደይ ከፍሎም? 28 ቅርሺ። That's a job, right? If you want to deal with it, that's good job ማለት እዩ። ወላ ኣነ ኮምፒውተር ሳይንስ ተማሂረ እንደ ከምዚ ከምዚ እንድዩ፣ እዚ ዓይነት ኣፅኒዐ እንደ ብዛዕባ like, you know, analyst፣ የቢዝነስ ኣናሊስት ገለ። Yeah, some jobs specifically, yes, some tough jobs ኣሎ፣ ግን ስራሕ ኣሎ። We are speaking ኣብ USA ስራሕ መሊኡ እዩ ዘሎ ብ USA። ሕፅረት 8.8 ሕፅረት ኣለና ንክገርመካ። So economically ዓለም ዋይዝ ከማን ናብ 3.2 GDP ግሮውዝ ይገብር ኣሎ። ትማሊ ናይ ካናዳ and then ጀሮም ፓወል ዝዘራረቡ ነይሮም ማለት እዩ። ፅቡቅ፣ you know what happened፣ ናይ ካናዳን ናይ US ን ፅቡቅ ዝኾነ ተኣሽሙ እዩ ዘለዎም። ዋላ ካናዳ ንባዕላ CPI ናታ ዋላ ሪፖርት ናታ ክርኢ ከለኹ it's good ማለት፣ I think so 3.1 እንተዘይተጋግየ ማለት እዩ። ፅቡቅ ነገር እዩ። ኣብ ካናዳ ስራሕ ቁሩብ ክብ ዝበለ እዩ። ኣብዚ ዓዲ ዘለናዮ ግን ስራሕ ኣሎ። By the way፣ ኣብ ካናዳ ሓደ ሰብ ትማሊ ቤተሰብ ደዊሉሉ ነይሩ፣ ትራክ ድራይቨር ካብ ካናዳ ናብዚ ዓዲ ድራይቭ ይገብር ታለን እዩ። So ነቲ ትራክ ድራይቨር፣ okay፣ ከመይ ጌርካ እቲ ላይሰንስ ከተምፅኦ ትኽእል ኣብ ካናዳ ኢለዮ። ኣብኡ ክብድ ዝበለ እዩ ሒዝዎ ግን ኣንበሳ። Okay፣ እሞ ናብዚ ዘለኹ ይመፅኡ ነይሮም ኣጋጣሚ ሲ ከላግስ ኢሉ ገዛ ተራኸብና። So ከመይ ጌርካ ኣብ ካናዳ ዲኻ ትነብር? How the hell are you in Colorado ኢለዮ። ወላ ላይሰንሰይ ናብኡ ይመፅእ እኳ ደስ ይብለኒ። Can you drive now? እወ። ኦኬ፣ እሞ ደኣ ከምኡ ደኣ ዘይገብር ዝብዙሕ መንእሰይ ይብሎ። ያ፣ እቲ ቁሩብ እቲ ላይሰንስ ክብድ ዝበለ እዩ ንክትረኽቦ እምበር፣ ያ፣ ከምኡ ኣሎ፣ ከምኡ ይባል። ሕጂ እንታይ እዩ ዝብሎ? ስራሕ ንዝደሊ ስራሕ ኣሎ፣ ኣለሰ። ስራሕ ንዝደሊ ስራሕ ኣሎ። ሲምፕል ዋን። እንታይ ደኣ፣ ሜይቢ ገጠር ክኾነካ ክእል፣ ክርሕቀካ ክእል፣ ዲፐንድስ ኦን ፕሮፌሽን። ፕሮፌሽናልካ ክሳብ እንታይ፣ ክሳብ ጥዕመካ ዓንዲ ልሒቆ ክበሃል ብትግርኛ ኣለሰን፣ I don't know፣ ትፈልጣ ዶ ኣይትፈልጣ፣ ክሳብ ጥዕመካስ ዓንዲ ልሒቆ። Let me say this። ኣነ ንኣብነት ብሓደ ስራሕ ሲ ናይ 5 ወርሒ ተማሂረ፣ ፔሸንት ኬር ቴክኒሻን ዝበሃል ኣሎ፣ PCT ኢና ንብሎ። ብ5 ወርሒ ኮርስ ወሲደ ተማሂረ ማለት እዩ። እቲ ምስ በልኩ ናብዛ ዓዲ ኣብ ካሊፎርኒያ ምስ ሓወቦይ 5 ማንዝ ይወሲድለይ ሽዑ። ሕጂ እኳ ናይ 3 ወርሒ ናይ ገለ። እጂ ኣነ ኣብቲ ሰዓት ሲ ኣብ ካሊፎርኒያ ንሰዓት ክቁፀር ኦልሞስት 9 ቅርሺ ነይሩ። ክረክብ ኣይከኣልኩን ስራሕ። ሶ ናበይ ሙቭ ገይረ? ናብ ኮሎራዶ ሙቭ ገይረ። ናብ ኮሎራዶ ሙቭ ክገብር ከለኹ ግን ኣነ ኦፍ ኮርስ 5 ወርሒ ስፐንድ ገይረ እንዴ፣ ብኣስ ብውሕድ ገንዘብ ክኽፈል ኣለኒ እንዲ፣ ግን ኣይኮንኩን። ኣብታ ሕክምና ኣፕላይ ምስ ገበርኩ ናይ ሕክምና ፊልድ እዩ። ኤኒ ስራሕ ኢለ፣ ኤኒ ስራሕ፣ ቤተሰብ ፀኒሓትኒ፣ ኤኒ ስራሕ፣ ዝኾነ ስራሕ፣ ፅሬት ስራሕ ከእትውካ ክእሉ እዮም። ፅቡቅ፣ ኣብ ማልታ እውን ዘይንሱ እንዳለ ይሰርሑ ነበረ። ስራሕ ኣይንዕቕን፣ ስራሕ ክትንዕቕ የብልካን ማለት እዩ። ኦኬ፣ ኣብ OR ዝበሃል ናይ ስራሕ ይኣትየ። OR ማለት ኦፕሬሽን ዝግበሮ ሰብ እዩ። ሶ ዝኾነ ሕክምና ሓደጋ ዘጋጠሞ፣ ዝኾነ ናይ ሕርሲ ናይ ጥንሲ ወይ እውን ዝኾነ ኢዱ እግሩ ተሰብረ፣ ኮታስ ገለ ነገር ዝበሩ መጥባሕቲ ዝገብሩሉ ገዛ እሞ ኦፐን ኣለና፣ ኣብኡ ክሰርሕ ተኻ። የስ፣ ዋይ ኖት? ኣብኣ ሰርሕ፣ ተዘጋጊ 11 ቅርሺ 10 ገለ ይረክብ። 6 ወርሒ ኣብኣ ምስ ሰራሕኩ፣ እታ ሲስተም ተጠቀምኩላ እየ ዝነግረካ ዘለኹ። ጀስት ኣነ ፔሸንት ኬር ቴክኒሻን 5 ወርሒ ኮርስ ስለ ዘለኒ፣ ሰርቲፊኬት ስለ ዘለኒ ኮፍ ተይለስ ኣይረክብን እየ። 2009 እየ ዝዛረበካ ዘለኹ። እቲ ወረስት ኣብ ግዜ ከሎ ክራሽ ዝዛረብ ዘለኹ ኣነ። ኣይተፀበኹን። 6 ወርሒ ምስ ሰራሕኩ በታ ናተይ ሞያ ዘፅናዕኩዋ ብኣ ኦፐን ተረኺቡ። ኣብታ ዝሰርሓላ ነበርኩ ግን ረኣያ። ኣብታ ዝሰርሓላ ነበርኩ ግን ኣነ ተዘይተጋግየ ክልተ ግዜ ይኸውን ናይቲ ኤምፕሎይ ኦፍ ዘ ማንዝ ንፉዕ ሰራሕተኛ ተባሂለ ኣለኹ። ሓደ እቲ ስራሕ እውን ኣብ ማልታ ከለኹ ንሱ እየ ዝሰርሕ ነይረ። ማዕረ ማዕረ ክልተ ስራሕ ነይሩኒ፣ ንሱ ነይሩኒ፣ እንዳ ጠዋሊ ነይሩኒ ማለት እዩ፣ ናይ ሕክምና ፊልድ። ፅሬት ነቲ ናይ ኦፕሬሽን ማለት እዩ፣ ዝሰርሖ ነበርኩ እዩ። ደን ኣብዚኣ ምስ መፃኹ ሽዑ እታ ኦፐን ምስ ተረኸበት ኣብኣ ከዓ ንፉዕ ሰራሕተኛ፣ እቲ ማናጀር፣ እቲ ሓላፊ ናይታ ፅሬት ኣፕላይ ክገብር ደልዮ እሞ ሪኮመንዴሽን ፔፐር ፀሓፈለይ። ናብዚ ይበሎ፣ "Do you have a license?" "Yes, I do have a license." ኦኬ፣ ነታ ከይዱ ብል ንዓናይ ነታ ማናጀር ከይዱ፣ ወላ ካልእ ሳልሳይ ፍሎር ድያ ገለ እያ ነይራ፣ ኣይዝክርን እየ፣ ኣይደነ፣ it's a while ago፣ እቲ 2010 እኒ ኣከባቢ ዝኸውን ዘሎ። ከይዱ ኮፍ ኣቢሉ ዛሪቦ፣ "ሄይ፣ ደስ በለ ከምዚ፣ ከምዚ፣ ከምዚ በለ ንፉዕ ሰራሕተኛ ናተይ፣ ንህለኪ ሰርቲፊኬቱ፣ ንህለኪ ሰርቲፊኬቱ፣ ስለዚ ኣብ ስራሕ እዚ ኦፐን ኣሎ፣ ክተእትውዮ።" ወዲ ተባዕታይ እየ፣ ናይ ሪሃብ ቦታ እዩ፣ ለይቲ እያ እታ ስራሕ ኦፐን፣ ዋ ለይቲ እንዳኣሉ ፅቡቅ። ልዕሊ 18 ቅርሺ ንሰዓት ኮይኑ፣ ደሞዝ ዘሽዕ ማለት እዩ። 2010 እየ ዝዛረብ ዘለኹ ኣነ። ሕጂ እቲ ንስኻ ትገብሮ ሜላ ኣገባብ ጥራሕ ይወሳኒ እምበር ኣለሰን። So you don't have to፣ ናትካ ሞያ ስለ ዝኾነት ንዓ ጥራይ እንድሕር ትፅበ ኣለኻ፣ no። ኤኒዌይስ ናብታ ካምፓኒ ሲ፣ ኤኒዌይስ ናብ ሓደ ብቲ ዓይነት እንተኣቲኻ ካልእ ሎወር ፔይመንት። ንምንታይ ዋላ ፊልድኻ ናትካ ናይ 70 ቅርሺ ፔይመንት ክኸውን ይኽእል እዩ እኮ። ኣለሰን፣ you might have master or whatever። So ናይ 70 ቅርሺ፣ ናይ 80 ቅርሺ፣ ናይ 120 ክኸውን ይኽእል እዩ። ዋላ 50 ቅርሺ እንድሕር ረኺብካ ስራሕ፣ ፒክ ዳት ጆብ። 6 ወርሒ ስራሕ። ሙያ ኣብ ኣጥሪ። So you gotta be higher። So እቲ ኣገባብ እንድሕር ሜላታት ተጠቂምናሉ፣ I know we might be over it፣ ካብኡ ንላዕሊ ክትከውን ትኽእል ኢኻ፣ ሜይቢ ማለት እዩ። ከምኡ እንተኾይኑ ግን ኣብቲኣ ክትቅይር ከለኻ ኢዚ ነታ ትደልያ ዘለኻ ጎል ክትበፅሕ። ሜይቢ 2 ዓመት ትወስደልካ ትኽእል እያ። ስራሕ ካይረኸብካ ስራሕ ኣይድለ እዩ ዝበሃል። ኩሉ ሻዕ ኣነ ሕጂ ስራሕ ነው፣ ቢዝነስ ክንጅምር ይብሉኒ ኣሕዋት። ኦኬ፣ ቢዝነስ ክጅምር ደሊኹም፣ እቲ ቢዝነስ እንታይ ይመስል? ኣነ እዚ ሞያ ኣለኒ፣ ኣነ ነርስ እየ፣ ኣነ ገለ። ኦኬ፣ ስቶፕ፣ ኪፕ ዮር ጆብ እየ ዝብሎም። እታ ናትኩም ጆብ ኪፕ ግበርዋ። ግን ነታ ትብልዋ ዘለኹም ፊልድ መፂኹም 2 ሰሙን፣ 3 ሰሙን እሞ ረኣይዎ፣ ነቲ መፅናዕቲ ግበርዎ፣ ክንደይ ኢንቨስት ትገብርዎ፣ ንሽዑ ካልኩሌት ግበሮ እቲ ናምበርስ። ቢዝነስ ስለተባሃለ ኣይኮነን ኢኻ ጃምፕ ክትገብር። ብዙሕ ገንዘብ ኣለዎ ማለት ኣይኮነን። ምስኡ ማዕረ ማዕረ ዝኸይድ ከዓ ብዙሕ ነገር ኣለዎ። You have to understand that። እቲ ኩሉ ኣብኡ ዘሎ ማለት እዩ። So ገሊኦም ሽዑ እምባ ካብ በይንና ራን ንገብሮ እሞ ምስ ክልተ ሰለስተ ኮይንና፣ ኣነ ወዲ ሓወይ ኣለዎ፣ ሓወይ ኣለዎ፣ ወዲ ሓወበይ ኣለዎ፣ ንሱ ሌበር ይሰርሕ እሞ ንሱ ራን ይገብራ እታ ቢዝነስ፣ ኣነ እታ ሞያይ እንዳሰራሕኩ እመፅእ። ዓመት 2 ዓመት ብሓንሳብ ሰርሑ፣ then the move on። ዓመት 2 ዓመት ብሓንሳብ ምስ ሰርሑ ነታ ናቱ ዝኽፈላ ዘሎ ብሕክምና ወይ ከዓ ነርስ ድዩ ዋላ ኢንጂነር ድዩ ንዑ ካቨር ምስ ገበረትሉ እታ ስራሕ ንሳ፣ እታ ቢዝነስ ንሳ፣ ክልተ ዝነበሩ ሽዑ ክፍለዩ ይኽእሉ እዮም፣ ነናቶም ክገዝኡ ይኽእሉ እዮም። So The way system እዩ ኣለሰን። It's not like free and jump ኣይኮነን። You have to be careful. ስለዚ ስራሕ ይሰኣኒ ንዝብል ኣነ ሕቶ፣ no, no፣ ኣብ USA no, no እየ ዝብል። ኣብ ካልእ ምናልባት ክኸውን ይኽእል እዩ። ኣብ USA ግን no, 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 no። ግን ሰንሰለት ከድልየካ እዩ ናብቲ ሞያ ንሶም ክትኣቱ። ዳይሬክት ክትኣትዎ ኣይትኽእልን ክትከውን ትኽእል። Hi, okay, listen, is based on experience and prediction, when will the market return to normal? Okay, the market two ways ኣጋጢሙና ኣሎ ሕጂ ናይ ማርኬት። መጀመርያ ጀሮም ፓወል ትማል ተዛሪቡ ሰሚዕኩሞ ትኾኑ ኣሕዋት። ንሕና እቲ ኢንተረስት ሬት ካት ክንገብሮ ዝሓሰብና ኢንፍሌሽን ክሳብ ዘይከደ ምስ ናይ ካናዳ ዝነበሮም ዝርርብ እዩ። I think so ቀልጢፍና ይንቆርፅ ኢና ንዝብል ነቲ ማርኬት ቁሩብ ተስፋ ቆሪፅዎ ኣሎ። So that's why market is back. ካልእ ሚድል ኢስት፣ ሚድል ኢስት I don't know እስራኤል እንታይ ክትገብር እያ። እስራኤል ትገብሮ መልሲ ኣይኮነን። ሕጂ ከዓ ሎማ ዓንቲ ዓንተ ወኒው ስነብር ኣሎ። ኢራን ከዓ ካብኡ ንላዕሊ ደርቲ ዝኾነ ነገር ከም ዝስንዱ ከም ዝድርቢ ጥራሕ እያ ዘላ። እንድሕር እስራኤል ናባይ ዝኾነ ነገር ግብረ መልሲ እንድሕር ተኩስኪ ድዩ ሰዲድኪ ድዩ፣ ኣነ ከዓ ካብኡ ንላዕሊ ከብክየኪ ምዃነይ ዝዓይነቱ ሓደ ዓብዪ መሳይላት እያ ትዛረብ ዘላ። ከምኡ ኢሉ እቲ ፕራይም ሚኒስተር ማለት ሕጂ ምስኡ ኣሎ። ሳንክሽን ትማሊ ናይ ምሕዳር ባይደን ተገይሩሎም ናይ እስራኤል ምሕደራ። ሕጂ ንሱ ኣሻቐሊ፣ ብጣዕሚ ኣሻቐሊ። ነቲ ዘለና ናይ ዝቕባበ ኢንፍሌሽን ምኻድ ኣቢና ዘሎ ስቲክ ኮይንና ዘሎ ከይኣክልስ ናይ ሚድል ኢስት ከዓ መፂኡ ኣሎ። ስለዚ ማርኬት መዓስ እዩ ዝምለስ እንተልካኒ፣ ስፔሻሊ ናይ ሚድል ኢስት ነገር እንድሕር ንድሕሪት ተመሊሱ፣ ናይ ኦይል ፕራይስና ካልእ ካልእ ንሱ እንድሕር ሎወር ኮይኑ፣ ሶ ማርኬትና ነቲ ናይ ኢንፍሌሽን ሲ ደሓን እዩ። ማርኬት ኣንቢብዎ ነይሩ፣ ስታክ ማርኬት ኖርማል ኣፅኒዕዎ ነይሩ። ሶ ኩሉ በዓል ቢትኮይን በል ብዘይካ ጎልድ ካልእ ኩሉ ዳውን ኣሎ ሕጂ። All is the purpose of Middle East። ምክንያቱ እስራኤል ወዲእና ኢና ሰለስተ ግዜ ኣርባዕተ ግዜ፣ ትማሊ ስጋብ ሰዓት 5 ፈረቓን ናይ ንግሆ ነይርዎም ኣኼባ። ትማሊ እውን ወዲኦም እዮም፣ ግብረ መልሲ ክምልሱ ምዃኖም እዮም ወዲኦም ዘለዉ። ሎሚ ዶ ፅባሕ ዶ ድሕሪ ፅባሕ ድሕሪ ወርሒ I don't know መዓስ ምዃኑ ጥራሕ እዩ። So እዚኣ ማርኬት ኣንቢባ ዘላ። So hope ኣይገብርዎን፣ I don't know፣ ግን ክንሪኦ ኢና ማለት እዩ። So ንሱ እዩ ማርኬትና ታእሽም ገይርዎ ዘሎ። ካልእ ከዓ ኢንፍሌሽን ከዓ very sticky ኮይኑና ኣሎ ማለት እዩ። ኣይከደን። So ሪፖርት ክንሪኦ ኢና ድሕሪ 10 ገለ መዓልቲ ክመፁና እዮም ፌደራልስ። በቃ ክንቆርፆ ዝሓስብ ዘለና ኣይክንቆርፆ ኢና። ሕጂ ንዕኡ ግን ማርኬት ከም ወይ ዝበለካ ኣንቢባቶስ ተረዲኣቶ ነይራ እያ። ግን ናይ ሚድል ኢስት ኩነታት ግን ክዓርፍ ክኽእል ኣሎ። ሚድል ኢስት ከዓ ብዙሕ ሒዝና ኣሎ ማለት እዩ። Alright. Invest in stocks, but okay. Yep. Okay, you are right. Invest in stock, but losing money. If you invest in, yep, SPY news, it will be double money. Okay. Yeah, thank you. Thank you, Bast Automotive. Yeah, SPY ETF እዩ 500 then index ዝውንኖ ማለት እዩ። ብጣዕሚ ኣብ SPY ዋላ ብቐዳማይ ርእይቱ ሪኣ ደስ ኢላትኒ እያ። ኣብ SPY እንድሕር ኢንቨስት ጌርኩም ኣብ ETF ሲ ሎዝ ኣይትገብርን ኢኻ ገንዘብካ። Yeah, I should know that long time and then I can save a lot of money. Yeah, you're right. Thanks. Yeah, SPY is the best. Always is, like, index is the best. I don't know why ናብኡ ፑሽ ገብረኩም ካይህሉ እቕረታ ማለት ፋይናንሻል ኣድቫይስ ተወስድለይ እውን ኣይደልን። ንምንታይ መሰልኩም ኣሕዋት ናብኡ ፑሽ ዝገብሮ? ኣነ ፑሽ ኣይኮንኩን ዝገብር ዘለኹ። ንምንታይ ንዕኡ ሞር ዘምፅኦ ዘለኹ ንዝብል ሕቶ፣ just relax ዝኾነ ኢንቨስትመንት እዩ። ዳርጋ ውሕስ ኢልና ንገልፆ ኢንቨስትመንት እዩ። በቃ ኖርማል ዝኾነ ኢንቨስትመንት እዩ። Easy to manage, easy to run, nothing to do with it. SPY ማለት እዩ፣ S&P index, whatever index ዘቦ ብሓፈሻ። Right? Okay, yep, always up and down in the business. Yeah, you're right. That okay, knew that. What suggests me I should convert from the stock to ETF? Well, no, it's fine. It's fine if you have ETF. Well, it's depend on you. ETF ሲ more ተኣሽሙለካ buy and sell more ሓይሊ ይህበካ እዩ። ስለዚ እቲ ናይ ስታክን ሕጂ like ገለ ፖርሽን ኣሕዋት፣ like I don't know፣ ገለ ኣብቲ ትምህርቲ ክንብል ዛረቦ ኢና ፐርሰናል በል ገለ ፖርሽን ካብ ስታክን ክህልወካ ኣሎ። Like I like ኣነ ንኣብነት ተስላ ይፈትዋ እየ፣ ደስ ይብለኒ እዩ። ንኣብነት ተስላ ወላ እዚ ኩሉ ዳውን እንዳኸደ ኣብ ተስላ ኢንቨስት ይገብር ሕጂ። So ከምቲ ካልእ ኣይኮንኩን ግን at least little bit ማለት little bit ይኸይድ ኣብኡ ንእሽተይ ነገር እየ ዝኸይድ። ሕጂ እንታይ እዩ ዘለኹ ገለ እውን ክህልወካ ፅቡቅ እዩ። ምክንያቱ ፊቸር ናይ ተስላ ደሓን ኮይነ ይመስለኒ። ንኣብነት ኢንቪድያ እውን ኣለኒ። ክንደይ ፐርሰንት ይኸውን? ውሕድ ውሕድ በቃ ኣብቲ ናተይ ሆልዲንግ ሲ ኦልሞስት ሸውዓተ ሸሞንተ ካምፓኒታት ኣለዋ። ሕጂ እንታይ እየን ዝገብረ? ንኣብነት ነንእሽተይ ድሮፕ ነንእሽተይ በብዓቕምኻ ማለት እዩ። ሰብ ዒሉ ብዓቕማ ትሕጎም ዝበሃል ሕጂ በብዓቕማ። ሕጂ don't sell it፣ like ንባዕሉ እንድሕር ሸጥካዮ ጥራሕ ኣብኡ like ናይ ታክስ ኢምፕሊኬሽን ኣለዎ ማለት እዩ ኣሕዋት። ናይ ታክስ ብጣዕሚ ኢዚ ነገር ኣይኮነን። ባይ ዘ ወይ ኣብቲ ሌክቸርና እውን ክነእትዎ ኢና ማለት እዩ። ብዛዕባ ታክስ እውን ትምህርቲ፣ I don't know፣ ሓደ ኮርስ ንባዕሉ እውን ክመፅእ፣ God damn it። ኦኬ፣ ሶ እቲ ታክሲ ብጣዕሚ ቀሊል ካይኮነ ኣሕዋት ንኸፍሎ። ሕጂ ንሕና እንድሕር ስፔሻሊ እቲ ባስት ኣውቶ እንድሕር ያንግ ኮንካ ኣይትፅላእ፣ እቲ ሪስክ ክትወስድ በል። ኖ፣ በቃ ማለት ሲ just follow it። ምክንያቱ you can sell right away እንድሕር ገለ ነገር ኮይኑ። ሶ እቲ ሪስክ እውን ኣብ ግምት እትዎ እንተወሰድኩም እቶም ኣዚኹም መንእሰያት ሲ፣ yeah, it would be fine. Alright, financial advice ኣይኮነን። Okay, thank you guys. Let me go to the questions about welcome course. እቲ ናይ ባንክ ገለ እንጋበርዎ። I asked my bank to write me a letter with the nickname, but they said they cannot do nickname, so it is okay if I just created a different checking account to take a screenshot. Yeah, it's okay as long as, honey, as long as እታ ኒክኔም ኣብ፣ I don't know why ግን ኣብ የምኻ እንድዒ። It's very simple. By the way, ኣብ ሞባይልካ እውን ባዕልኻ ክትገብሮ ትኽእል ኢኻ። ሓደ ከም ኢልና ነይሩ ብቐዳማይ ኣብዚኣ። የስ፣ ኣብ ሞባይልካ እውን ባዕልኻ ክትገብሮ ትኽእል ኢኻ። እንድሕር ተዘይ ደሊኻ ግን ካልእ ኣካውንት ቸክ ናምበር 2 ኢልካ ክፈትሎ ይበሎም። Then በታ ኒክኔም ጌርካ ክፈታ፣ ዘይ ሽዑ በዓ ስክሪንሻት and then upload ግበሮ። Yes, screenshot works well. Alright, how you can buy gold? Yeah, go brokerage account. Any brokerage account you can go. So mostly, yeah, በዓል ኣበይ ኢኻ ትጥቀሞ? Yeah, ቦንድስ and then ኣብ ፊደሊቲ is easy to use፣ ኣብ ቻርለስ ሽዋብ is easy to use፣ ቫንጋርድ is easy to use. Yeah, you can buy it. ኣብአን ክትገዝኦ ትኽእል ኢኻ። ኣበይ እዩ ዘሎ ኣካውንትኻ ሕተቶም። እቶም ኣካውንትኻ እውን ክህልወካ ክእል። ሰርች እንድሕር ጌርካ እንታይ ኢኻ ትጥቀሞ፣ yeah, you can buy it any brokerage account ማለት እዩ። Mostly not like, I don't know, did I have the M1 Finance? ኣይመስለንን። I don't know, I didn't check that. Okay, why don't you start in your tube for a long time? I learned from you many things. ኣው ኣቐዲምና ዝጀመርና። You know why? I was in school ኣሕዋት። ኣነ ማለት ኣብ ሙሉእ ግዜ ኣብ በቲ ስራሕ ኣለኒ፣ እንደገና ከዓ ተምሃራይ እየ። ስቲል ክልተ ክላስ ተርፋኒ ናይ ፋይናንስ ዲግሪ ክውደአን ማለት እዩ። ሶ በቲ ኣካውንቲን ወዲኤ፣ በቲ ካብ ፋይናንስ ከይደ። ስለዚ ስድራ ኣለዉ፣ ቆልዑ ኣለዉ፣ ስራሕ ከዓ ኣሎ። So yes, I didn't get a chance to go over it ማለት እዩ። ኣይ ግዜ ይረኸብኩን። ሕጂ ግን እቲ ትምህርቲ ኣብ ምፅፋፉ ኮይኑ ኣሎ። እቲ ደቀይ እውን ዳርጋ ጉብዝ ኢሎም እዮም መስለኒ። ዋላ እተዘይጎበዙስ ፀፊፈ ኣለኹ። እታ ንእሽተይ ጓለይ ኣብዚ ምሳይ ትርእይዋ ጥራሓ ኮይና ዘላ። ስለዚስ I'm okay now። ካብ ሕጂ ድሓር ክንምህር እየ ንነዊሕ ማለት እዩ። ሞር እውን ኣነ ንባዕለይ ሞር ይመሃር ኣለኹ፣ ብጣዕሚ ሞር ይመሃር ኣለኹ። እዚ በቲ ሕቶኹም ብጣዕሚ እየ ሞር ዝመሃር። So thank you. So ሕጂ እቲ ግዜስ I don't know፣ ሕጂ ማለት እዩ ግዜስ ሕጂ እየ ዝመፅእ ዘለኹ። ይቕረታ፣ I know ነዊሕ ግዜ ኩሉ ሻዕ ዝብሎ እየ ኣሕዋት። ኣነ ናብቲ 2008 እየ፣ 2008 ወርሒ 8 እየ ኣትየ። I wish ሽዑ ፈሊጠዮ፣ I wish ሽዑ ተማሂረ፣ I wish ከምዚ ገይረ ኢኻ ትብል። ግን it's okay፣ ሕጂ እውን we are here ኣሕዋት፣ ክንከይድና። ኣነ ጥራሕ ኣይኮንኩም፣ ብዙሓት ፈልፊሎም ኣለዉ መንእሰያት፣ youngest generations፣ ካናዳ በዓል ማእከለ፣ በዓል ሳሚ፣ ካልእ ካልእ፣ በዓል ዳኒ፣ ኢሮጳ በዓል ብርሂን፣ ብዙሓት ኣለዉ ዝመፁ ማለት እዩ። ስቲል ድራር እውን ንነዊሕ ግዜ ዝምህረሉ ዝነበረ እዩ ኣብ ኤውሮጳ ማለት እዩ። ኦኬ፣ እሞ ኣሕዋት ክንከይድ፣ I think so። መምህር፣ ነቶም ማናጀርስ እስኪ ነቶም ማናጀር ኩሉ ፓስፖርትካ ትህቦም ማለት ድዩ? ኣብ no, no, you don't have to። እንታይ ኢኻ ትገብር? ስለዚ እቲ ናበይ እቲ ገንዘብ ናበይ ማለት ናይ ባንኪ ኢንፎርሜሽን ዘለካ ናበይ ክሰደልካ ነቲ ገንዘብ፣ እቲ ባንኪ ኢንፎርሜሽን እንተሂብካዮም ናብኡ ዲፖዚት ገብርዎ ወርሓዊ ማለት ናብ ባንክኻ። ሶ ፓስፖርትካ ካልእ ካልእካ ትህቦም ነገር የብልካን። እሶም ንሳቶም ኮንትሮል ይገብሩ anything happen። ስለዚ ነገራት እንድሕር ዕርዮም ኦኬ ከምዚ ጌርና ናብልካ፣ ዘን ሽዑ ቸክ ድኻ ትቦም፣ ገንዘብ ድኻ ዋየር ክትገብረሎም፣ it's easy to fix ማለት እዩ። Yes, you don't have to do that. Yeah, ኣይትህቦምን ኢኻ ማለት እዩ፣ ስፔሻሊ ናይ ባንክ ኢንፎርሜሽን። ፍሪዶም ውሰዲ ድሓን፣ ናይ ውሰዲ ሕጂ። ያ፣ ወፍሪ ኣብ ገዛውቲ ብዙሕ ገለታት የድልየካ መምህር፣ ብፍላይ ብኦንላይን ክትገዝእ ከለኻ ብጣዕሚ። የስ፣ ብጣዕሚ ተስፊት። የስ፣ it's not ማለት ዝኾነ ነገር the more you go more risk ዘለዎ፣ ሞር ከዓ ሪስፖንሲቢሊቲ ኣለዎ፣ ሞር ከዓ ሓላፍነት ኣለዎ፣ ሞር ግዜ የጥፍኣልካ እዩ ማለት እዩ። የስ፣ ትክክል። ያ፣ I think so ክንከይድ ይመስለኒ ኣሕዋት፣ ወዲእና ኢና እንተዘይተጋግየ። ሃብተማ፣ thank you። ሃብቶም፣ ለምሲ ናይ ሃብቶም። ኦኬ፣ ሕጂ መምረይ ከመይ፣ ሕተይ ብዛዕባ ብሮኮር እባ ገለ በለና። ማለተይ እቲ ብሮኮር ንኩሉ ድዩ ዝውድኣልካ ማለት እዩ? Well, this is ሃብቶም ማለት እቲ ብሮከር ሕጂ እንታይ እዮም ንስልካ? የስ፣ ፈላጥ ብሮከር እንድሕር ረኺብካ ንኩሉ ክውዳእልካ ይኽእል እዩ። ማለት ሴስ ንኣብነት ከምዚ ኣቶ ካሕሳይ ኣብዚ ነምፅኦ ሕጂ ረኣይዎኹም ኩሉ ይነግረካ ማለት እዩ። ብምሉኡ ነዚ ክትከይድ ትኽእል ኢኻ፣ ነዚ ክትከይድ ትኽእል ኢኻ፣ ነዚ ክትከይድ ትኽእል ኢኻ፣ ነዚ ክትከይድ ትኽእል ኢኻ ኢሉ ሊስት ዝግብረልካ። ሓዳሽ ብሮከር እንድሕር ኮይኑ፣ ሓደሽቲ ብሮከራት እንድሕር ኮይኖም ዘይክፈልጥዎ ይኽእሉ እዮም ንኩሉ። ስለዚ እቲ ሃየር ትገብሮ ብሮከር ሲ ፍልጠት ኣለዎ ዶ? እንታይ ዓይነት ምክሪ ክህበካ ክእል እዩ? ክሳብ ማናጀር ናይቲ ፕሮፐርቲ ማናጅ ዝገብር ማለት እዩ ሰብ ኣይግደድን ይክበካ፣ ግን ኣፍልጦ ዘለዎ ናብኡ ገለ ነገር እንድሕር ተባላሽካ ኣይተምስ እውን እቲ ማናጀር ናይቲ ፕሮፐርቲ ኣለዎ ናይ ባዕሉ፣ ባይ ዘ ወይ እቲ ማናጀር ናይ ፕሮፐርቲ ኣለዎ ማለት ባዕሉ። ስለዚ ብዙሕ ክህበካ ዝግደድ ኣሎ፣ ዘይህበካ ኪንኡ ግን ናብ ባንክ ክመርሓካ ኣለዎ። ነቲ ገዛ ጉዳይ ናይቲ ገዛ ክሳብ ኢንስፔክሽን በል ኩሉ ሙሉ ናይቲ ጉዳይ ናይቲ ገዛ ትገዝኦ ግን ባዕሉ እቲ ብሮከር እዩ ሓላፍነት ዝወስድ። That's why ገንዘብ ዝኸፍሎ ማለት ሕጂ ከዓ ባዕልና ክንከፍሎ ዝሰማማዕ ዘሎ ካብ ጁላይ ካብዚ መፋርቅ ወርሒ 7 ማለት እዩ። የስ፣ ግን እቲ ብሮከር ኣዝዩ ፈላጥ ተባሂሉ ኮይኑ ተመራፂ እቲ ብሮከር ኣዝዩ፣ I don't know፣ ምናልባት ተለኹም እዚኣ መፅሓፍ ናይ የንብቦ ናይ ሪል እስቴት መፅሓፍ ኣላሃኒ እዚኣ ሳክት ሪቫይዝ ዝገበርኩ ሕጂ ኣብዚ ክጥቀሶ ከሎ ያ እቲ ንዕኡ ዝምልከቶን ዘይምልከቶን ዲቲ መዓት ነገር ኣለዎ ማለት እዩ። ሳክት ክንብብ ኣለኒ፣ ሪቫይዝ ዝገብሮ ነገራት ኣለኒ ሓደ ሓደ ማለት እዩ። ስለዚ ይግደድ፣ እቲ ዝግደዶ ኣለዎ፣ እቲ ዘይግደዶ ኣለዎ። ካልእ ግን ክሳብ ምዕፃው፣ ክሳብ ታይትል ካምፓኒ፣ ክሳብ ሎየራት ካልእ ካልእ ክህበካ የስ ኣለዎ። መርሓካ እዩ፣ ብጣዕሚ እዩ ዝመርሓካ። ሃይ ልሲ ሃብተማ ኦኬ። በቃ ድሓን ናይቲ ብሮከር መግለፂ ስርሑ ዋላ ኣብ ቀፃሊ ንእሽተይ ቪድዮ ጌርና ክነዳልዋ ክንፍትና ሃብቶም ሓወይ። Yes, thank you. Alright guys, ተስፊት ኣለካ ድዩ? ገዛ ምግዛእ ከም ሽኮር ካብ ድኳን ምግዛእ። Yeah, thank you. Yes, ተስፊት ኦኬ። ፅቡቅ ትምህርቲ እዩ ክቡር ሓወይ። Thank you, thank you ማነ። Yes, okay, I think so ክንውድእ ኣብዚኣ ናይ መንሽም ዕቕቢት ሳምንስ በል ንኽእሉ ድዩ እዚ ትምህርቲ ነዞም ኣብ ኤሮጳ ዘለና ማለተይ እየ። ያ፣ ኣብ ኤሮጳ ዘለኹም of course። እንታይ እቲ ናይ ኤውሮጳ ዘለኹም ኣነ ሓደ ሓደ ነገር ኣሎ ማለት ፍልይ ዝብለኩም ክህሉ ይኽእል እዩ። እቲ ናተይ ዝምህሮ ኣኮርዲንግ ብዩኤስኤ ዳታ እየ ዝገብር። ኣብነት ከምፅ ከለኹ ናይ ዩኤስኤ ከሪአኩም ከለኹ ናይ ዩኤስኤ ገዛውቲ ገለመለ እምበር የስ ናይ everywhere, the class is everywhere, everywhere. Oh, yep, Alison. Use ChatGPT and stay available. Yeah, 27 ላላ። Alison, ሓደ መዓልቲ እኮ ክትምህርኻ። What is your field, if you don't mind? Yeah. ኦኬ፣ ወይ ገዛ ነዞም ሆም ኬር ምክራይ እንታይ ዓይነት ዌብሳይት ክጥቀም ኣለኒ? ኦኬ፣ ኣበይናይ? Good question. ሆም ኬር ነቶም ሆም ኬር ከተካርዮም እንታይ ዓይነት ዌብሳይት ክጥቀሙ ኣለኪ? ኣነ I don't know። ማለት ሆም ኬር ዝፈልጣ ኣነ ብካልእ ሜላ እየ ዝፈልጣ። ብካልእ እንድሕር ንስኻ ኣፕሩቭድ ጌርካ ብናይ ባዕልኻ ሰራሕቲ ናይ ባዕልኻ ሆም ኬር ክትኣልየሎም እንድሕር ደሊኻ፣ ማለት ናብኦም ክትኣሊ እንድሕር ደሊኻ፣ ናይቶም ሆም ኬር ዝቡኻ ኣብቲ ከባቢኻ ዘለዉ ገዛኻ መፂኦም ርእይዎ ኩሉ ነገር ኣማሊእካ እንድሕር ኮንካ ኣብ ገዛኻ ክትኣልዮም ትኽእል ኢኻ። ገዛኻ ንሆም ኬር መእለይ ክትቦም ግን ናበይ ተወከስ መሲልኩ እዩ? I don't know። ናበይ ግን ክትውከስ ደስ ይብለኒ? ናቶም ኣብቲ ከባቢኺ ለሰይ ኣብ ቶም ሆም ኬር ዝህቡኻ ሰራሕተኛታት ሓበሻ ሆም ኬር ዘመሓላልፉ ላዕልን ታሕትን ዘብሉ ዘመላልሱ መኪና ዘለዎም ነቶም ካበይ እዮም ዝመፅዎ እቲ ዝረኸቦ ናብቶም ኦፊሶም እንድሕር ከድኪ ንሳቶም ሓበሬታ ክህቡ ክኽእሉ እዮም። So ክደግማ ኣነ ዝፈልጣ ገዛኻ ኣለዉ ሆም ኬር ዝቡኻ፣ ንኣብነት ሕሙማት ክትኣልየሉ እንድሕር ከልካ እቲ ገዛኻ ቤዝመንት ድዩ ዋላ ካልእ ካልእ ፍሎርስ እንድሕር ኤክስትራ ገንዘብ ኣሊካ፣ then ሽዑ ነቶም ሆም ኬር ክህቡ ዝኽእሉ ናይቲ ስቴት ኣለዉ ሰባት ኣብ ሓበሻ እውን ኣለዉ። ንኣብነት ኣብ ዘለኽዎ ኮሎራዶ ሓበሻ ኣለዉ። ንዖም ይህቡኻ ክኽእሉ እዮም። መፂኦም ዝምልከቱ ኣካል ካብ ሲቲ ድዩ ካብ ገለ ክርእይዎ ክኽእሉ እዮም። ኩሉ እቲ ናይ ፋየር ዲፓርትመንት በል ናይ ካልእ ካልእ በል ይርእልካ። ግን ንስኻ ብምሉእ ገዛኻ እንድሕር ንሆም ኬር ክትብዮም ትሓትንሊ ክኾንኪ ስቲል ካብኦም ክትረኽብያ ትኽእል ኢኺ እቲ ሓበሬታ ማለት እዩ። So I really, I don't know። ካብኦም ግን ኢዚ ክትረኽብያ ትኽእል ኢኺ። እንታይ ዓይነት ዌብሳይት ትጥቀሙ፣ ኣበይ ክትገብሩ ትኽእሉ፣ ያ ሰርች ጌርኪ ኣብቲ ከባቢኺ ዘለዉ ክትረኽብያ ትኽእሊ ማለት እዩ። I don't know really። ኣበይ ኢኺ ዘለኺ? እንድሕር ኣብ ኮሎራዶ ኣለኺ let me know። ፌስቡክ ፀሓፍለይ ክበኪ ክእል እየ ቴሌፎናት ዘብሉ። Yeah, you can do that. All right. Okay, screenshot will be, yeah, screenshot will be okay. Show both my personal account and then the other one, that not a problem. Well, it's fine as long as it's personal account screenshot እንድሕር ንዑ edit ክትገብሮ ዘይትኽእል ኮንካ፣ as long as እቲ nickname እንድሕር ተራእዩ ፀገም ኣይኮነን። Can you do it? At least I think so, you can do it without showing the personal account. ከተርእያ ትኽእል ኢኻ መስለኒ ሃኒ። Try that. Yeah, can you edit blah blah ብታሕቲ ድዩ ብላዕሊ ተልያ edit ክትገብራ ፈትን። It's not ማለት እንተዘይተረኣያ ተመራፂ እያ። ሰለስተ ነገር ክረኣያ ኣለወን፣ account number, routing number, bank name፣ እንደገና እታ nickname፣ እንደገና እታ amount ትገንዘብ እውን። Oh, check your message if you have. Okay, ክሪኣ እየ ድሓን። Alison, software engineer. Yeah, see, engineer, like engineer Alison. I knew that engineer. I know. Oh, yeah. By the way, software engineers can create ካልእ ነገር፣ ብዙሕ ነገር ክትገብሩ ትኽእሉ ኢኹም እኮ መስለኒ። I know that, yeah, ናይ software engineering ቁሩብ ፍልይ ዝበለ ክኸድ ይኽእል እዩ። ብዝያዳ especially ስቴታት እንድሕር ካብ ገለ ካብ ገለ ክትወፅእ ዘይትደሊ እንድሕር ኮንካ፣ I know ናትኩም ቁሩብ ፍልይ ዝበለ ክኸውን ይኽእል እዩ። So ለካ ሓቅኻ እምበር። So you are true. ግን can you do it? Like, I think so, software engineer ካሊእ ካብቲ ዘለኻዮ ዓዲ ክትወፅእ ከሎ ኣበይ ኢኻ ትነብር? ካሊፎርኒያ ዋላ ኣበይ? ተዘጋጊ ኒውዮርክ ኢልካ ካሊፎርኒያ። ካብኡ ክትወፅእ ትኽእሎ፣ ካብኡ ወፂኻ out of state እንድሕር ንእሽተይ ሰሪሕካ ስራሕ ረኺብካ፣ I think so, could be okay. ኣለሰን፣ okay። ሰላም መምህር፣ ናይ trading 212 ከመይ እቲ ናቱ ኣበርክቶ? Trading ሃብተማ፣ trading 212 ብርሂን ፅቡቅ ገይሩ እቲ ዋሉ ንሳ the same like M1 Finance እዩ። Like M1 Finance ን trading 12 the same እዩ። The same ኣሰራርሓ እዩ ዘለዎ። ኩሎም እታ ናይ ባዕልኻ ፓይ ትገብራ፣ እታ ናይ ባዕልኻ ፓይ ሰሪሕካ እንታይ ኢንቨስት ትደሊ ባዕልኻ ኣብኣ ኢንዴክስ ትፈጥር ኣለኻ ማለት። It's almost the same እዩ። Trading 12 and M1 Finance. So it's ኣጠቃቅሙ the same ሓደ እዩ። So ማለት ንስኻ እንታይ እቲ ፅቡቅ ነገር ብኡ መሲልካ፣ like individual stock ገዚእካ ኣብኣ ሓንቲ ፓይ ሰሪሕካ ኩለን ነናተን ፖርሽን፣ instead of ኣብ ተስላ ጥራይ ኣብ ሓንቲ ትውንን፣ so ተስላ፣ ኣማዞን፣ ማይክሮሶፍት፣ whatever፣ ኣፕል፣ ካልእ ኣምፅኒ፣ ቬንጋርድ ዝኾነ ETF እውን ኣለካ። ኩለን ኣምፂኻ ተን ገንዘብካ ሓንሳብ ምስ በልካ ባዕሉ ይስለዓልካ ናብዚ ማለት እዩ። That's why M1 Finance will love it. ኢንዴክስ ናይ ባዕልኻ ትሰርሕ ኣለኻ instead of ኢንዴክስ ኣብቶም 500 ሲ እቶም ዝመረፅካዮም ኢንዴክስ ስጋብ 10 በል ስጋብ 100 ካምፓኒ ትመርፅ ኣለኻ ማለት እዩ። ፅቡቅ እዩ። Trading 212 ኣብ ኤውሮጳን and then M1 Finance the same ይሰርሕ። Okay, ኮሎራዶ እንተሊኺ check me with an inbox ግበርለይ፣ ቴሌፎን ክሰደልክ እየ ናይ ኣብኡ ዝሰርሑ ሰባት፣ then they ካባይ ንላዕሊ ጋይድ ገብሩ ክኽእሉ እዮም። ኣነ ገጋ ሓበሬታ ከይበኪ ኣብ ፌስቡክ ርከብኒ፣ ቴሌፎን ክሰደልክ እየ። So እቲ ገዛ ከመይ ከም ትገብሩ they can give you that እቶም ኣብኡ ዝሰርሑ። Yeah, I know, Alison. ኣብ Houston, Texas, yeah, see, it's a little lower. Okay, why don't just, yeah. So software engineering ኣለዉ ሕጂ ንኣብነት ኣብዚ ዓዲ ሓደሽቲ ዝፈልጦም ኣለዉ ሕጂ ዝሰርሕሉ ኣለዉ ኣብ ኮሎራዶ ማለት እዩ። ኮሎራዶ by the way ናብ ኮሎራዶ ፅቡቅቲ ዓዲ እያ። ሙቭ ግበር ኣታ ወዲ። So yeah, I know ኣብ ሂውስተን፣ I don't know ማዕረ ክንደይ እቲ ፊልድ ብዙሕ ኣፍልጦ የብለይን ኣነ፣ ግን ኣብ ሰርች እንድሕር ጌርካ out of state maybe ኣይክስእንን ኢኻ ዝብል ግምታት ኣለኒ ማለት እዩ። ሓቅኻ እንዲኻ መእተዊ እውን ኣይክህልዋን እዩ። ሶፍትዌር ኢንጂነር ሲ ብካልእ ኢልካ ተሓጋጋዚ ኢልካ ከምዛ ናይ ሕክምና ኣይኮነትን፣ ከምዛ ኣነ ዝገበርኳ ሜላ እውን የብላን ማለት እዩ። Anyway, it's good, it's good. Thank you, Alison. Thanks for sharing. Guys, we love you all. ክንከይድ ክኣኽለና ሰዓትን ፈርዓን ጌርና ኢና። መን ሽምኪ ብውሽጢ ርኸብኒ ክሰደልክ እየ ቴሌፎን፣ ናይ ገዛኺ ከመይ ጌርኪ ክነብልዮ ክሕብሩኺ እዮም ካባይ ንላዕሊ ማለት እዩ። Thank you guys. Let's see and talk to you next time. ፅባሕ ይራኽበና።